ካፖ ደይ ካፒ። መርሓባ፣ መርሓባ፣ ናስ። መርሓባ፣ ተቐቢልካ ኢኻ እዛ ካፖ ደይ ካፒ ናይዞም ናይ ማፍያ? ኖ፣ ኖ፣ ከም ሳጓ ምስ ለጠፍ ዋላ ኣብ ኩዕሶ ዋላ ኣብ ገለ ይህቡኻ፣ ከምኣ ትከይድ ተኾይና እምበረ። እዚ ናይ ፈዳይን ስራሕ እኮ እዩ፣ እቲ ካፖ ደይ ካፒ ዝብለካ። ማፍያ ደይ ከምኡ እዮም ነይሮም። ክንደይ ጀጋኑ ኣለዉ። ምናልባት ርኢኻያ ተትኸውን፣ ሳሶ ኢን ቦካ ትብል ሓንቲ ፊልሚ። ናይ እንታይ ትብል? ሳሶ ኢን ቦካ። ንኸይዛረብሲ ናይ ቀደም፣ ናይ ቀደም፣ እምኒ ኣፎም ክገብሩሎም ነይሮም። እቶም ማፍያ ነቶም ዝሕስዉ። ይገርመካ እዩ። ስለዚ እቶም ሽዑ ካፖታት እዮም ዝበሃሉ ነይሮም። ምስ ንዕኦም ልዕሊ ኩሎም ሓዮም ካፖ ደይ ካፒ ይብልዎ። ኦኬ፣ ጎ ሄድ፣ ሕብራይ፣ ቴንክ ዩ ምድዋልካ። ያ፣ ኣብቲ ምስ ሓይለኣብ ትዛረብዎ ዝነበርኩም፣ እታ ጓል ኣንስተይቲ፣ እታ ኣምሓረይቲ ንዓይ ደይኮነት፣ ኣብቲ ምስ ተኸበብና ኣብ ሓደ ቦታ፣ ነቶም ክልተ ሰባት፣ ድሕሪ እንዳ መረንጊ ገጾም ዝኸዱ፣ እወ። እታ ኣራይት ወረቐት ኣብኡ ዘድሓነቶም እያ፣ ኣብ ነቲ ወረቐት ቀቢራ። ኦ፣ ኣነ ንዓኻ መሲልኒ ነይሩ። ኦኬ። ኣነ ዝነበርኩዎ ዘዕቆባና ካልኦት ደቂ ኣንስትዮ፣ እንድሕር ክትጠቅስ ኮንካስ ማእለያ የብሉን እቲ ናይ ደቂ ኣንስትዮ እንታይ ዝበሃል። ሽሙን ጠቒስካ ከተብል ኣይከኣልን እዩ። ብዘይካ እተን ዕጡቓት ምሳና ዝነበራ፣ ኣብ ውሽጢ ከተማ ዝኣትዋ፣ ዕላውያን ከም ታዕሊም ወሲደን ዘበላ፣ እተን ኣብ ውሽጢ ዝነበራ እተን ዘዕቆባና ካብኣተን ወይ ካባና ንታሕቲ ኣይርእየንን እየ ኣነ። ምኽንያቱ ስኒ፣ ብረተን፣ ተባራዒ ነገራትን ኣብ ገዛውተን ሓቢእና፣ ኣብኡ ሓዲርና፣ ቀለብናን እንታይ ኩሉ ነገር ዝገብራ ዝነበራ፣ እንድሕር ኣብ ኣፍ ደገ መጺኦሞን ስኒ፣ እታ ጽዋእ ንረኽባ ክልቴና ሓደ ኢና ማለት እዩ። ንሳን ንሕናን ወንበዴታት ተባሂልና ክንቅተል እዩ። ከምኡ ተጓኒፉ እዩ ዝተሰውኣ። ክንደይ ጀጋኑ ብጾትና ኣለዋ። ከም በዓል ሃንሱ ዝረኸበቶ፣ ከይተረኸባ ዝወጻ ብህይወተን ዘለዋ ከኣ ኣለዋ። ሃንሱ ተሰዊኣ እያ፣ ኖ? ሃንሱ ስውእቲ እያ። ሃንሱ ስውእቲ እያ። ኣብ ገዛ ተኸቢቦም፣ እቲ ምስኣ ነበረ ተጋዳላይ ካብቶም ዝኸበቡ፣ ክንደይ ነገር ተተኺሱ ኣጉዲሉሎም፣ ድሓር ንሱን ንሳን ብሓንሳብ ተሰዊኦም ማለት እዩ። ኣብታ ናይ ደቂ ኣንስትዮ ካብ ኣምጻና፣ ኣብታ ካንቸሎ እቲኣ ከኣኒ ዋና ገዛ ኣቦይ ጊለ ዝበሃሉ ነይሮም። እታ ጓሎም ኣብዚ ቀረባ ግዜ ተሰዊኣ፣ ኣብ ህዝባዊ ግንባር ወጺኣ፣ ድሓር ኣብ ኣስመራ ተሰዊኣ ኣብዚ ቀረባ ግዜ፣ ሚዛን ጊለ ትበሃል ቆልዓ እውን፣ ተጋዳሊት እውን ከይጠቐስኩዋ ክሓልፍ ኣይደልን። ንዓይን ዘምህረትን ሓደ ግዜ መዓት ኣቑሑት ሒዝና መጺና ካብ ሜዳ ስታላ ስለ ዝነበሮ፣ እዚ ተፍትሽ እንዳቐረበ ከይድ ነይሩ ናባና። ኣብቲ ጸቢብ ግዜ ነቲ መጽሔትና ንሕና ንገብሮ ነገር ከነናዲ፣ ንሳ ከኣ ነቲ መጽሔታት ብዒባ ቀቢራ፣ እዚ ክበሃል ኣይከኣልን እዩ። ስለዚ ከይጠቐስኩዋ ክሓልፍ ኣይደልን። ሚዛን፣ ኣይ ሚን፣ ሓቀይ፣ ሚዛን ጊለ። እተን ካልኦት ብዙሓት፣ በዓል ገነት ሳንጆርጆ፣ እዘን ዋና ባራት እናበልና ጥራሕ ንጽውዐን ዝነበርና ጥራሕ፣ ክንደይ ጀጋኑ፣ ክንደይ ጀጋኑ፣ ሽምካ ሽም ሓደ ሓደ ክጠቅስ እንድሕር ተደልዩ ክጠቅስ ክእል እየ፣ ግን ዓቢ ግደ ዝተጻወታ፣ ብረት ከይዓጠቓ ኣብ ውሽጢ ከተማ ኮይነን ዘበልና፣ ከም እንዳ ወዘነት፣ እንዳ ኤልሳ፣ ማማ ዝፋን፣ እንዳ ኤልሳ መስፍን፣ ኣዲኣ፣ ናይ ቀደም ተጋደልቲ ከም በዓል ኣብርሃለይ ዝኣትዉ ዝነበሩ፣ በዓል ኣብርሃም ኣሚነ ዝፈልጥዎ። ሕጂ እቲ ግደ ናይ ደቂ ኣንስትዮ ስኒ ላዕሊ፣ ላዕሊ፣ ላዕሊ እዩ ነይሩ። ኣብቲ ናትና እንታይ ዝበሃል ህይወትና እየን ነይረን። መን እያ ሓዚኣ ኪኪ ትዛረባ ዝነበረት? ዓይንናን እዝንናን ኢኹም። ገለ እቶም ስርዓት ናይ ውሽጢ፣ እዚአን ኣብ ውሽጢ ዘዕቆባና ስኒ ኩሉ ሕማቕን ጽቡቕን ዝፈልጣ፣ ከም ሰብ፣ ከተማ በጺሐን መጽየን ሕማቕን ጽቡቕን ርእየን፣ ሰሚዐን ንዓና ነግራና። ክንደይ ጅግንነት ዝገበራ ደቂ ኣንስትዮ እየን ዘለዋና። ኪኪ እውን ሓንቲ ካብኣተን ሓንቲ ጅግና እያ። ዝገብሮ ዘላ ስራሓት ኣብ ግዳም ኮይና፣ ንሳ እውን ካብ ተጋዳላይ ንታሕቲ ኣይትኽእልን ኢኻ መስለኒ እየ ዝብል ኣነ ብናተይ ዓይኒ። ንሱ እኮ እዩ እንታይ ደ ዝብለካ፣ ከምኣቶም ዝኣመሰሉ እንድሕር ናይ ህዝባዊ ግንባር ካላሽናትን ቡምባታትን እንድሕር ኣብ ገዛ ዝቕመጥ ነይሩ ስኒ፣ እታ ዕጫ ናይ ጸላኢ እንድሕር ረኺቡና ስኒ፣ ዕጫ ንዓኣ ዝቐትል፣ ንዓኣ ዘወፍየላ፣ ንዓና ዘወፍየልና ሓደ እዩ። ኤግዛክትሊ። ስለዚ ንዓኣተን እየ ዝጠቅስ ዘለኹ። ብዙሓት ጀጋኑ ዝተሰውኣን ዘለዋን ማለት እዩ። ሕጂ እቲ መዓልቲ ምዝካር እንዳዘከርናዮ ጥራሕ ዘይኮነ፣ ከምቲ ዓንተወይ ምስ መን ኢኻ ትዛረቦ ናይ ሰማዕኩም ነይረ፣ ናብ ዝለዓለ ጥርዙ ክበጽሕ ናይ ደቂ ኣንስትዮና እንታይ ዝበሃል ማዕረ እቲ ተጻወትኦ ግደ ዘረባ ይብሉን። ክንደይ ጀጋኑ መጽሓፍ ክጸሓፈን ዝኽእል፣ ናይ ሃንሱ መጽሓፍ ክጽሕፍ ትኽእል፣ ናይ ጸሃይቱ ሰይቲ ተስፋይ ሃይለ ጸሃይቱ ብጥንስታ ኮላ ካብ ገዛውቶም ኣእዳው ምስ ወሓደና ዝስከሙ፣ ኣነ ከብጽሓልኩም እየ ገለ ኢላ ኣብቲ በረኻ፣ ኣብቲ ሓዝሓዝ ሓሊፍካ ዘሎ በረኻ ተሰኪማ ባኮታት ክትከይድ ኮላ ኣብቲ ግዜ እቲ ስጋብ ሕጂ ይረኣየኒ። ንሕናስ ክሳብ ክንደይ ተመሊስና ከ ዘይነምጽኦ? እንታይ ምገበር፣ እንታይ ኣብኡ ሓደጋ ተዝጓነፍ ስኒ፣ ንሳ ስኒ ሓደ ሰብ ጥራሕ ኣይኮነትን፣ ቆልዓ እንኮላይ ጼራ ነይራ እያ ማለት እዩ። ስለዚ እቲ ናይ ደቂ ኣንስትዮ እንታይ ዝበሃል፣ ናይ ደቂ ኣንስትዮ ግደ ኣብ ውሽጢ ከተማ ዓቢ፣ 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 ዓቢ ነገር እዩ። ስለዚ እወ፣ ከምቲ ዝበልካዮ፣ እወ፣ እሳተን እውን ዋላ እተን ኣብ ገዛ ዝቐምጣ ነበራ ጀጋኑ ብጾትና እየን ኢለ እየ ዝኣምን። እየን ከኣ እምበር። ንሱ ጽገረዳ መሓሪ ኣብዚ ኣሜሪካ ኣላ ሕጂ። ጸሃይቱ ወልደገርጊስ እዛ ጥንስቲ ዝበልኩኻ። ዛይድ ኪዳነ እኳ ኣብዚ ኣሜሪካ ኣላ፣ ተጋዳሊት ምሳና ተጋዳሊት ዝነበረት እያ፣ ክንደይ ታሪኽ ዘለዋ እያ። ምሳና ዝወፀት ሰናይት ስጃም ትበሃል ነይራ። ዓንቶይ ማርታ ትጠቕስዋ ነይርኩም፣ ማርታ መብራህቱ። እወ። ጸሃይቱ ገብረስላሴ ዋና ባር ወደብ፣ ጸሃይቱ ጸዓዘጋ ዝብልዋ ዝነበሩ ክንደይ ማህረምትን ገለን ተኣሲራ ዝረኸበቶ። ጓል ከረን፣ በዓል ስዉእ ወዲ ዓወተ፣ በዓል ኪዳነ ሃብተ ዝተሰውኡላ ገዛ። ለተንስኤ ዕዳጋ ሓሙስ ባር፣ ዋና ባር ኣንሰባ ዝነበረ። ታጁ ኢብራሂም ሕጂ ብጀርመን ኣላ። ዋው። ሓዳስ ባይረ፣ ገነት ሳንጀርጆ፣ ገነት ኢና፣ ገነት፣ ስውእቲ ገነት። ብዙሕ፣ መብራት ደረስ ማለትካ? መብራት ደረስ፣ እሱ ዳ ብሓንሳብ ነይሩ፣ በዓል መብራት፣ ገብርኤላ፣ ወይኒ ሓጎስ፣ እሳተን እተን ብዙሓት ምሳና ኣብ ውሽጢ ከተማ ዝነበርናያ፣ ኣብቲ ንሕና ንኣትወሉ ዝነበርናያ፣ እዚ ሓቀይ ይርጋኣለም፣ ማሕበር ሰራሕተኛታት፣ ሙሉ፣ ገነት ኣብርሃ፣ ንግስቲ ኪዳነ፣ በዓል ኤልሳ ማረ፣ ኤልሳን ገነትን፣ ገነት ከለተን ክሳብ ኣዲስ ኣበባ ዝኸዳ፣ ፋጥና ዑመር ሳልሕ። እዚአን እተን ንመንግስቱ ቀትላ ኢለን ዝኸዳ ድየን? እቲ እውን ንሳተን ከለዋ እቲ ስርሒት። ተመዲበን እየን ኣዲስ ኣበባ ከይደን፣ ኣብቲ ግዜአን ከዓኒ ነቲ ናይ መንግስቱ ኦፕሬሽን ነይሩ ማለት እዩ። እወ። ስለዚ እቲ ክስታይ ስኒ ጉዳም እዩ፣ እዚ ሓረጉ ሓፍቲ ተጋዳላይ ተስፋይ ሓረጉ ትበሃል ሓንቲ፣ ሰብኣያ ቀጢሎም ዘጥፍእዎ ንሕና ንጥቀመሉ ነርና። ኣነ ገብርኤላ፣ ማማ ዝፋን ኢልናያ፣ ዋና ባርጅማ ጥቓ ዋና፣ ኣብ ባርጅማ ድማ ኢትዮጵያ ትበሃል ኣጸቢቐ ዘይረኸብኩ ሓበሬታ ክንደይ ነገር ኣብኡ ብፍላይ ኣነ ዝእክበላ ነበርኩ ሰባት፣ ማማ ብርሀት ገዛ ኸኒሻ፣ ማማ ሃንሱ ጥቓ ክሮቸረሳ፣ ኣልጋኔሽ ተኣሲራ ዝነበረት ኣብ ኣስመራ ዝተሰወአት ተኣሲራ ሓንቲ ነገር ከይተዛረበት እሞ ኸዓ ቡምባ ኣብቲ ድሮወር፣ ቤድሳይድ ድሮወር ቡምባ ተረኺብዋ። እንዳወጣሽ ሰግሬቶ ብህይወት ኣላ፣ ኣብ ኣዲስ ኣበባ ኣላ መስለኒ። ስዉእ ፍስሃየ ዝተሰውኣ ኣላ። እንዳ ለቲና ሰምበል፣ ጓል ኣባሻውል ከኣ ለቲና ኣብ ጀርመን ኣላ። ኣብኡ ክንደይ ናይ ሰምበል እሱራት ከነውጽእ ከሎና ዓቢ ብዙሓት ተጋደልቲ ንራኸበላ ኔርና። ኣበባ ዋና ባር፣ ኣምለሰት ዋና ባር፣ መን እያ እዚኣ? ኣምለሰት ኣባይ? ኖ፣ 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 ኖ። ካልኦት ኮነ። ኣምለሰት ካልእ ዋና ባር ነይራ። ብዙሓት እየን እተን፣ ንጽህቲ ኣብርሃ ዋና ባር፣ ጥቓ ባርሊኖ። እቲ ሕጂ እቲ እንታይ እቲ ኣነ ዝኣትዎ ዝነበርኩን ካልኦት ብጾተይ ዝኣትዎ ዝነበርኩ ናይ ኩሉ፣ ናይ ግድነት ኣይኮነን ኩላትና ክንፈልጦ እቲ ኣስማት። ግን እቲ ዝገርመካ እንድዒ ንሕና ነቲ ከተማ መሲልና ንኣቱ ኔርና ንብል እሞ ንሳተን ከኣኒ በካይዳና ብገለ ይፈልጣና እሞ ኣኮመዴት ይገብራና። እንድሕር ጽምው ዝበለ ቦታ ኣብ ገዛውቲ ውሽጢ ገዛውቲ ዘኢልና ሰብ ንረኽበሉ ኣብኡ ኣኮመዴት ይገብራና። እቲ ሪስክ ዝወስዶ ዝነበራ ስኒ ሕጂ ክትሪኦ ከለኻ ማይ ጋድ ግርም እዩ። ሓያል ነገር እዩ። ያ። እዚ ብኸፊሉ እኳ ናይ ኣስመራ እንተኾነ ቅድሚ ናይ ኣስመራ ዝገነነ ዝገነነ ናይ ደቂ ኣንስትዮ ናይ ገድልን ተሳትፎ ዝነበረ ኣብ ከረን ስጋብ ሕጂ ብዙሓት ዝፈልጥዎ ስለ ዘለዉ ኣነ ከየጓዳድለሉ ክዛረብ ብዙሕ ኣሸጋሪ እዩ። ብዙሓት ኣለዉ ዝፈልጥዎ ብህይወቶም ኣለዉ። ከረን ማእከል ናይ እንታይ ዝበሃል ወዲ ከረን እንድሕር ኮይኑ ጀብሃ እዩ ማለት እዩ። ኣብ ኣስመራ ወዲ ከረን መማህርትኻ እንድሕር ኣሎ ሓበሬታ ናይ ጀብሃ ገለመለታት ኩሉ ኣለካ ማለት እዩ። እተን ብደርፍን ብዋዛን እንዳገበራ እንዳደረፋ ዝኸዳ ዝነበራ ኣዋልድ ጀንገረን ኢልና ንጽውዐን፣ ደቂ ጀንገረን ዕንጨይቲ ተሰኪመን ክላሽናት ኣብ ዓዲ ዘእትዋ ነበራ። ዘድልዩ ከምዚ ናይ ብሽኡ ኦፕሬሽን ዝተገብረ እውን ኣሎ። ቀሪበን ኣገደስቲ ጸላእቲ ንህዝቢ ኤርትራ ዘባሳብሱ ናይ ኢትዮጵያ ወተሃደራት ዝቐረባልና። እቲ ታሪኽ ብዙሕ እዩ። ቁሩብ ቁሩብ ዓብደላ ሓሰን ኣብ ሓደ ግዜ ኣውጺእዎ ነይሩ፣ ግን መወዳእታ ይብሉ። ዓቢ ነገር እዩ። ኣብ ተሳትፎ ናይ ደቂ ኣንስትዮ ኣብ ከረን ዓቢ ግደ እዩ ነይርዎ። ደሓረይ እዩ በስመራ ተቢሉ እምበር፣ እቲ ቅድም ብደቂ ከረን ጥራሕ እዩ ዝፍለጥ ነይሩ። ኣወዳቶም ኣዋልዶም ኣብኡ ጽዑቕ ቃልሲ ዝተኻየደ ቦታ እዩ። ግን ሓደ ሓደ ግዜ ይገልጾ፣ ሕጂ ብኣምሆይ ሓውና ወልደስላሴ ዑመር፣ እቲ ናይ ዑናን ናይ ባስኬራን ገለ ገሊጹ። ካብቶም ፋሚሊኡ ከኣኒ ዓባዩ ትብጽሖ ከኣ ኣብኡ፣ ዓባዩ ከኣኒ ኣብኡ ስለ ዝተሰወት፣ ብዙሕ ነገር በዘን ከባቢ ዑናን ከባቢኣን ዝተገብረ ማሳክር ጥራሕ ንሳ ዝተገብረ ዓቢ ነገር ኣሎ። ግን ኣነ ነዚኦም ዝሰምዑ እንድሕር ኣለዉ ዝምልከቶም ኣጸቢቑ እቃላሕ ከም ዘሎ ይዕድም። ኣብ ኩሉ ኩርናዓት ናይ ኤርትራ ብጅግንነት ተሰዋኣ። ናይ በዓል ሓረጉ፣ ኣይ ሚን መነ ኣብርሀት፣ ብጅግንነት ተሰዋኣ ጀጋኑ ኣለዋና። ሓለፋ ዘለዎም ኮላይ ናይ ሚሊታሪ ጅግንነተን ኮላይ ኣሎ። ኣብ ኩሉ ኩርናዓት ኣነ ብዝኸድኩ፣ ኣነ ግን ኣጋጣሚ ከባቢ ኣስመራን ከባቢ ሰንዓፈን ከባቢኣን ኮና ኸኣ ክሳብ ውሽጢ ኢትዮጵያ እንደ ነዋፍር ነርና። ዋላ ኣደይ ግደይ ኣልገዳ እዘን፣ እዚ ክሻ ኣላ ንጽውዖ፣ እዚ መን ሽሙ ሓጎስ ክሻ ገለ ንብሎ ዝዓበየሉ ገዛ፣ እተን ሰበይቲ እተን ኣደይ፣ እዚ እቲ ገዛ ንጥቀመሉ ዝነበርና ኣብኡ ካብ እምባሶይራ ኹን ካብ ስሜዛና ኹን መጺና ተጋደልቲ ካብኡ ተበጊሶም ከኣ ንኣዲስ ኣበባ ዝኸዱ ነስመራ ዝኸዱ፣ ዓቢ ክሳብ መወዳእታ ክሳብ ኣነ ዘልግስ ካብቲ ኤርያ ቦታ ጀብሃ ተልግስ ከላ ነቲ ገዛ እንዳ ኣደይ ግደይ ኣልገዳ ተጠቒምናሉ ኢና ንሕና። እንታይ እዩ እንዳ ሓጎስ ክሻ እንታይ ማለት እዩ? ዓባዩ እዩ። ዓባዩ እየን። ኦኬ። ሕጂ እቲ ገዛ በቃ ተጋደልቲ ካብኡ ንኢትዮጵያ ገልምታት ክኸዱ ከለዉ ኣብ ኣዕሪፎም እቲ ጉዕዞ ይጅምር ማለት እዩ። በዓል ኣስካሉ ዝበሃላ ዓዲግራት ዝነበራ ባርን ሆቴልን ዝነበሮም ኣብታይ ዝበሃል ስድራ፣ ንሱ ከዓኒ ዋላ በዓል ጓል ደረስ ከማን ኣብ ውሽጢ እቲ ዓዲግራት ኣትያ ምስአን ተቐማጥ ከም ዝነበረ። ኣብዚ ኣሜሪካ ኣላ ኣስካሉ ክትዛረብ እንድሕር ተደልዩ ክንውከሳ ንኽእል ኢና። ፅቡቅ። ካባይ ዋላ ቅድመይ ዝነበሩ ገለ ዝነበሩ ብኡ ዝሓልፉ ዝነበሩ እሳ ካባይ ንላዕሊ ትፈልጦ። ብዙሕ ፀብፂብካ ይውዳእኒ። ኣነ ገሊኡ ሊስት ገይረ ኣለኹ። እቲ ሊስት ኣንቢበ ክንደይ ብዙሕ ፔጃት እዩ። ኣብ ሓደ ውሱን ግዜ ከምቲ ክትሓሚኒ ዝፀናሕኩም እታ ተፃሒፋ እታ ክፅሕፋ ዝደሊ ዘለኹ። ስምዒካ እምበር ብእግሪ ይፅሕፋ ዘሎ መስለኒ። መዓስ እሞ ተጋጊኻ ዳርጋ ብእግሪ ምፅሓፍ እዩ ትኸውን ኣብ ህይወተይ ከለኹ ግን ናይ ብዙሓት ጀጋኑ ብፆትና ሓዋዊስካ መታን ክጥቀስ ኢለ ሪሰርች ዝገብሮ ካልእ ነገር እውን ነይሩ። ስለዚ ትሮፖ ኣንዊሐልኩም ዘረባ ኣነ። ፅቡቅ ፅቡቅ ታሪክ እዩ። ርሑስ። ሓንቲ ከተብርሃለይ ዝደሊ ናይ ጓል ቡርጃ ኣላ። ጓል ቡርጃ ምሳኻ ድያ ነይራ ናትካ ምምሕዳር ከተማ? ምሳና፣ ምምሕዳር ከተማታት ምሳና ነይራ። ከመይ ነይራ? ምክንያቱ ምስ መፅሓፍ ዝተፃሕፈቶ ምስቲ ናታ ጅግንነትን ቁሩብ ተጓነፀ ኣሎ ናብቲ መፅሓፍ። ብናትካ ርእይቶ ከመይ ነይራ ንሳ? ኖ፣ ኖ፣ እንታይ እቲ ተጓኒፁ ዝበሃል? ማለት ሓደ ሓደ ነገራት ንሳ ገይረዮ ኢላ ዝፀሓፈቶ፣ ገይረዮ ኢላ ዝፀሓፈቶ ኣብቲ መፅሓፍ ውዒለ ዝበለ ስርሒት ኣይወዓለቶን ዝብሉ ከዓ ነጋቲቭ ኣረኣእያ ዘለዎም ሰባት መፂኦምኒ ነይሮም። ኣነ ግን ንሳ ውዒለ ካብ በለት እሞ ከዓ መፅሓፍ ካብ ኣስፈረቶሲ እዚ ክብል ኣይክእልን ኢለ ነፂገዮ እቲ ዘረባ። እዚ ጌራ እዚ እዩ እቲ ነጋቲቭ ናታ ዝብል ሰብ ድሕር ኣሎ። ኣነ እታ መፅሓፍ ድሓረ ረኺበ ኣንቢበያ እየ። ዋላ ሓንቲ ዝረኸብኩላ ካልእ ጌጋ የለን። ግን ሰብ ኩላትና ንዓይ ዝብሉኒ ኣይፈልጥን፣ ካልኦት ንሱ ኣብርሃም ዝብልዎ ኣሎ፣ ንሱ ኣለዉ ንተጋደልቲ ኣብቲ ሓሳዊ ደይ ከምዚ ነይሩ ከምዚ ነይሩ ገለ ዝብሉኻ ኣይሰኣንን እዩ እቲ ቦታ። ስለዚ ብርኽቲ ከዓ ናታ እንታይ ዋጅባ ወሲዳ ኣላ ማለት እዩ። እንታይ እያ ግን እታ ምናልባት ኣነ ዝፈልጦ ነገር እንድሕር ጌጋ ኣብቲ መፅሓፍ ዝፀሓፈቶ ኣሎ ኮይኑ ምስ ኣለልናሉ ነርና። ግን ኣነ ኣብታ መፅሓፍ ጌጋ ኣይረኣኹን። ዋነ ስለ ዘይፈልጣ እየ ዝነግረካ። ካብ 75 ኣትሒዛ ኣብቲ ቸንቶ ኳትሮ እንዳተመስረተት ኮላ ምስ ክሳብ ትምስረት ኣብኡ ነይራ። እቲ ዝረኸበቶ ሽግር ከዓኒ ዓይኑ ቀሊል ስምብራት ኣይኮነን ገዲፉላ። ኣብ ውሽጢ ቤት ማእሰርቲ ዝረኸበቶ ምቕጥቃጥን ገለን ቀሊል ነገር ኣይኮነን። ሕጂ ብደገ ኮይኑ ኣይነበረትን ኣይተኣሰረትን ዝብሉ ኣለዉ። ከመይ ጌራ ወፅያ ካልእ ሽጣራ ተዘይህልዋ ኢሎም ዝዛረቡ ኣለዉ። እዚ እንድሕር ኮይኑ ብዙሕ ብዙሕ ሽጣራታት ዝተገብረ ደቂ ኣንስትዮ ዝገበርኦ ክንዛረብ ንኽእል። ግን እታ ቦታ እታ ዝወፃትላ ኣገባብ ብኣ ካልእ ዘይተዓወትናሉ ጅግና ስዉእ በረቐ ናይ ባፅዕ ናይ ሰምሃር ፍዳይን ዝነበረ ደባይ ተዋጋኢ ዝነበረ ኣብ ጊንዳዕ ተኣሲሩ ካልኣይ ተሰዊኡ ንሱ ተታሒዙ ኣብኣ ነይሩ። እዛ ብርኽቲ ዝነበረታ ቦታ ኣብኣ ነይሩ። ቀሪብና ነርና ክነውፅኦ ግን ኣይተዓወተትን፣ ኣብ መንጎ ቀቲሎሞ። ስለዚ እቲ እሳ ዝረኸበቶ ንሳ ዝያዳ ትፈልጦ። ጌጋ ዝተገብረ ነገር እንድሕር ኣሎ ኣብቲ ፅሑፍ ኣነስ እዚኣ ተትህሉስ ከምዚኣ ጌርና ማኣረምናዮ። እተን ደቂ ኣንስትዮ ከምዚ ክዕለል ዝፀንሐ ብዙሕ ናይ ኔጋቲቭ ዘረባ ዋላ ካብቶም ተጋደልቲ ዝነበሩ ዋላ ካብ ደገ ዝነበሩ ንዕአን ዝወሃብ ፀለመታት ኣሎ እንድዩ። ደቂ ኣንስትዮ ስለ ዝኾና ጥራሕ ከማን። ስለዚ ምስ ኣምሓሩ ገለ መለታት ኪዳ ተፋለጦ እሞ ከምዚ ከነብል ኢልና ሪስክ ናይ ህይወተንን ናይ ጾታዊ ጉዳየንን ኣብ ሪስክ ኣትየን ዝገብርኦ ዝነበራ ከምዚ ንብሹ ዘቕተለት መን እያ ሽማ እዚኣ ስኢልካ ኣይኮነን ህይወታ ከፊላ። መን እያ እዚኣ? ንመን ዘቕተለት ኢልካ? ብሹ እዚ ኮሎኔል ብሹ ዋና ባር ዝነበረት። እሲ ኮነን ነቢያት ዘቕተለቶ? ነቢያት ወ ነቢያት ሕጂ ስኒ ስኢልካ ኣይኮነን ህይወታ እያ ከፊላ ማለት እዩ እቲ ነገር ክትወስድ። ስለዚ እቲ ነገር እቲ እንታይ ነቢያት ሕጂ ከነውፅኣላ እንድሕር ደሊና እሞ ከምዚ ዓርካ ተዘይከውን ከምዚ ዘይገብር ምስኡ ተዘይትድቅስ ምስኡ ተዘይተብል ነቲ ሪስክ እቲ ወሲደን እየን ዝኣትዎ። ቀሊል ነገር ህይወተንን ስጋአንን ነፍሰንን ከፊለን መስዋእትነት ከፊለን እየን ገይረኖ። ኩሉ ኣብ በዓል ከረን ዝተገብረ ከምኡታት ዝመስል ነገር ኣሎ። ደቂ ኣንስትዮ ንኽቐርበኦም እቲ ንሳቶም ዝጥምትዎ ነገራት ዝጥምትዎን መልክዐንን ገለመለታትን ተጠቒመን እየን ተብሎ። እዚኣተን ሸራሙጥ ኣይኮናን፣ እዚአን ጀጋኑ ተጋደልቲ እየን። ስለዚ እቲ ዝግበር መስዋእትነት ግን ንመስዋእትነት እኳ ዝተቐረባስ ንነፍሰንን ገለመለታትን ኣወፍየኖ እየን። ከምቲ ኩሉ ጅግና ኣብ ሜዳ ዝስዋ ማለት እዩ። ከምኣተን ዋላ ሓንቲ ካባና ንታሕቲ ኣይኮናን። እዚኣተን ጀጋኑ ብፆትና እየን፣ ጀጋኑ ኤርትራውያን እየን። ስለዚ I don't know። ናይዛ ዝበልካያ ግን ድሕሪ ገለ ካብቲ ፅሑፍ በዝን በዝን ጌጋ ኣሎ ገለ ዝበሃል ኣቢለ እንዴ እተን ዝተኣሰራ ደቂ ኣንስትዮ ምስኣተን ዝነበራ እውን ረኪበየን እንዴ። ሓንሳብ መፅንሓኒ ሕድራይ ኣብ ላይን ኣእትየካ ዘለኹ መን ክብል? ያ ኣነ። ራሄል። ሰምዓኒ ኣለኻ ሕጂ ፅቡቕ እያ። ኦኬ። ቀሪብ እዩ ሕድራይ ክውድእ ተፅበዮ። ኦኬ፣ ወዲ እንድሓር ብሕቶን መልስን እንተዘይመፅዩ ኣለኹ እንድሕር ክፀንሕ ደሊኻኒ። እወ ርከ እታ ጅባኻ እውን ሃሰስ ክትብላ ኢኻ ናይ ፕሌጅ ወርሓት እንድዩ። ሃበለይ 300 እዚ ሃበለይ። ሕድራይ ኣንበሳ። ኦኬ፣ ሕድራይ ፍስሃ 300 ዶላር ፕሌጅ። Thank you። ክሰድልካ እዮም ኢሜይል ከመይ ጌርካ ከም ዝሰደሎም ገለ ባዕላቶም ፈልጡ እዮም። ኦኬ፣ ድሓን ፅናሕ ከነዕለለላ ኢና መሊስና ምስ ራሄል። Go ahead ራሄል። ደሓን እየ ናብኡ ክምላኣሉ እየ ደልየ። ኣብታ ናይ ዓንተወይ ጀሚርዋ ዝነበረ ናይ ሕድራይ እየ ከራጉድ ደልየ። ሓቂ እዩ ማተይ። ሕጂ ከምዚ ገይራ ኣይገበረትን ከምዚ ገይራ ዝብል ታሽሙ ይኮነ ኖ ኣብ ናይ ስለያ ስራሕቲ ከም ሕጂ ሕድራይ እውን ገልፆ ዝፀንሐ ብውልቅኻ ንውልቅኻ ተዋሂብካ ትገብሮ ኢኻ። ንስኻ ተጋጥመካ ንዓኻ ኩሉ ከም ጓል ኣንስተይቲ ዘጋጥመካ ኣሎ። ንሱ ሕጂ ነብስኻ ክትሸይጥ ምእንቲ ሃገር ኢልካ ኢኻ ትገብሮ። ንሱ እውን ተወፍዮ ኢኻ ማለት እዩ። እንተ ደኣ ገለ ስራሕ ተዋሂብካ ሕጂ ገይራ ኣይገበረትን መፅሓፍ እንተፅሒፋ ኣላ እዚኣ ጓል ኣይፈለጥክዋን እዚኣ ተጋዳሊት ብፀይትና ዘይገበረቶ ነገር ገይራ ክትብልሲ ታሽም ኣይኮነን። ግን ሕጂ ከም ዝበልክዎ እዩ ነቲ ስቁልካ እቲ ታሪክ ምድንጋርን ገለን ገለን ስለ ዘሎ እምበር መዓት እዩ ተገይሩ። ከም ኣብነት ሕጂ ኣነ ናይ ደቂ ኣንስትዮ እዚ ናይ ፈዳይን ክትገልፅዎ ፀኒሕኩም ኣብ ከተማ ሲ መዓት ብፍላይ ድሕሪ ናይ ዳዊት ወልደገርግስ መፂኡ ቀይሕ ሽብር ምስ ተኣወጀ ኣብ ኣስመራ ሲ ብጣዕሚ ብጣዕሚ ፅንኩር ኩነታት እዩ ነይሩ። ደቂ ኣንስትዮ ተዘይነብራ ኣይ ክስራሕ ኣይምተኻእለን። ብደቂ ኣንስትዮ ብዙሕ ግዜ ናይ ስለያ ዝሰርሕ ዝነበረ ንሳተን እየን ፈትፊተን ዘቕረባልካ ዓንተ ወይ ንብሎ ነይረ። እንተ ደኣ ሓቢአናኻ እንተ ደኣ ሰዓታቶም መዓስ ኣትዉ መዓስ ወፁ ኣብ ትራፕ የእትዋልካ እሞ ድሕሪኡ ከይድካ እዛታ ስራሕ ክትፍፅማ ፈፂምካ እውን ኣብ ቦታኻ ንክትበፅሕ ከምኡ ኣሎ። ሕጂ ኣብ ውሽጢ ዝኾነ ነገር ፈዳይን ስጉምቲ ወሲዶም ድዮም ገለ ሽዑ ይኮኑን ዝወፁ። እተን ደቂ ኣንስትዮ ስለ ዝነበራ እየን ሓቢአን ሓብሒበን መንገዲ ፅኒዐን እየን ዘውፅኦ። ሕጂ ኩሉ እዚ መፅናዕትታት እዚ ዋጋ እዩ ዝኽፈሎ። ከምዚ ዝበሎ ከዓ እንተ ተረኺብካ ፈንጂ ሒዝካ ትኣቱ፣ ኣብ ገዛኻ ኢኻ ተቕምጦ። ሕጂ ገዛኻ ተቐሚጡ ተፍትሽ ከዓ ከም ትፈልጥዎ ኣብ ኣስመራ ሃንደበት እዮም ተፍትሽ ዝብሉ ነይሮም። ሕጂ ሽዑ ብብልሓት ከዓ ትወፃ። ልዕሊ ኩሉ ከዓ ምስ ተኣሰርካ ከም ብፃይ ክጠቕሶ ፀኒሑ ከማን ኣብ ቤት ማእሰርቲ ምስጢረን ከየውፃ ኣብ ማህፀነን ኤሌክትሪክ እንዳእተዉ ገለ ኣትዮም ዘምከንዎን ዝቐተልዎን ዘልመስወን ብኡ ገይረን መሊአን እየን ነይረን። ደቂ ኣንስትዮ ጽኑዓት ምዃነን ኣብቲ ምስጢር እውን ይእመንን ይፍለጥን እዩ። በብእዋኑ ይንገር እዩ። ብዙሕ ዘረክሳ ኣይነበራን። ተቐጥቂጠን ይወጻ ነይረን። ካልእ ሓንቲ ዓንተ ዘይጠቐስክዋ፣ ብዙሓት ከምዚ ዝበልኩሞ፣ ከም ደቂ ኣንስትዮ መጠን ኣብቲ መወዳእታ ብፍላይ ጥኑሳት ገለ ኮና እስካብ ሸሞንተ ሸሞዓተ ወርሒ ዝገብራ ከብደን እንዳሓብኣ ምንትን ካብ ድፋዕ ከይወርዳ ይጋደላ ነይረን። ኣብ ርእሲኡ ሕጂ መውጋእቲ ኲናት ኣጋጢሙ ከኣ ከይተወለዱ ዝተሰውኡ ቆልዑት ከኣ ኣለዉ ምስአን። በይነን ኣይኮናን። ከይተወለዱ ዝተሰውኡ ኣብ ከብደን ስዉኣት ኮይኖም ማለት እዮም። ዓለም ከይረኣዩ መሊኦም እዮም ከኣ ከምኡ መሊአን ጥኑሳት እየን ከኣ ዝስውኣ ነይረን። ሰምታ ይነግራን እየን። ክሳብቲ መወዳእታ ዝበጽሕ ፈጺመን ከይነገራ እየን ኢለን እየን ዝስውኣ። ኣይትነግርን ኢኻ በቃ፣ ዘይትደልዮ ነገር ስለ ዘጋጥመካ፣ በቃ ይስውኣ ብጥኑሳትን ዳሕራይ ትፈልጥ ጥንስቲ እንድያ ነይራ ገለ ትፈልጥ። ከምኡ ዘጋጠመን ብዙሓት እየን። ካልኦት ሓንቲ ከማን ኣብዚ ናይ ግንባር ናይ ደቀምሓረ ትዝክርዋ ትኾንኩም ኣብዚ ቴሌቪዥን ገለ መለ ትመጽእ እያ፣ ኣብቲ ናይ ኤርትራ ቴሌቪዥን ትመጽእ እያ። ንሳ ሕጂ ንኣብነት ነታ ቆልዓ ጥንስቲ ከላ ከይነገረት ኣብቲ ዛዛሚ ኲናት ስለ ዝተሳተፈት ኣብ መወዳእታ እንታይ ኮይና? ነታ ቆልዓስ ኣብ ከብዳ ከላ ተወጊኣ። ሕጂ ስንክልቲ ተወሊዳ፣ ኣብ እግራ ስንክልቲ ኮይና ተወሊዳ፣ ስንክልቲ ቆልዓ ኣላ ሕጂ ማለት እዩ። ከይተወለደት ከላስ መስዋእትን፣ ደቂ ተጋደልቲ መስዋእትን መውጋእትን ኣብ ከብዲ እዲኦም ከለዉ ከማን ፈሊጦሞ። ዓብያ ዶ እዛ ቆልዓ ሕጂ መጨረሽኡ? ዓብያ ኣላ፣ ዓብያ እወ። ኣላ፣ ዓብያ ኣላ። ሕጂ ንሳ ከም ታሪኽ፣ ትንግርቲ ዘይተገብረ ነገር የለን ኣብ ሰውራ ኤርትራሲ። ናይ ብሓቂ ኣብቲ ይኹን ኣብቲ ይኹን፣ ካብ 60ታት ኣትሒዘን ኣሕዋትና ኣዴታትና ዝሰኣትዋ፣ እተን ደቂ ኣንስትዮ ከኣ ብስርዓት ተቢለን ነይረን እዩ ዝብል እሞ። እዛ ሕጂ ዳዊት ኣስገዶም ሓቲትዋ ዝነበረ ሕቶ ሰሚዕክያ ዲኺ? እወ፣ ንሳ ሰሚዐያ ነይረ እንድየ። ሕጂ ንሳ እንታይ እዩ ዝብል፣ ንሓንቲ ሰብ እዩ ዘልዕልና። ንሳ ከማን ውጽዕቲ እያ እኳ። ዋላ ኣብ ትሕቲ ሰይቲ ኢሳያስ ትኹን እምበር፣ ንሳ እውን ሓንቲ ውጽዕቲ ከማን እያ ዘላ። እንታይ እሞ ረኺባ ንዓ ብፍሉይ ከም ዘይገበረት ትብላ ነገር የለን። ስልጣን ሓላፍነትን ሲ ዘለዋ ነገር የብላን። ሰይቲ ኢሳያስ ኮይና እያ እምበር። ከምኡ ኢሳያስ ከኣ ከምቲ ጨቋኒ ገዛኢ ስለ ዝኾነ ንሰበይቱ እውን ፍሪዶም ህባ ኢለ ኣይሓስብን። ካልእ እንታይ ይብል ነይሩ? ደቂ ኣንስትዮ እየን ብዙሓት ዝድግፋ ገለ መለ ይብል ነይሩ ነው። ሕጂ ብዙሓት ኣይኮናን ከማን። ዝበዝሕ ካብተን ስቕ ኢለን ዘለዋ ምናልባት እዚ ቃልሲ፣ እዚ ምምቕቓል፣ እዚ ገለ ዘይደገፈኦ ክህልዋ ክእላ እየን። እንተዘይኮይነን ብዙሓት ኣይኮናን። እምበር ሓቀን ደቂ ኣንስትዮ ኣለዋ። ሕጂ ደቂ ኣንስትዮ ኣብዚ ደገ፣ ኣብዚ ደንበ ፍትሒ ብዙሓት ኣለዋ። ግን ስቲል ቃልሲ እዩ ዘድልየካ ናብዚ እውን። ከምቲ ዝግበአን ቦታ ይወሃባ ድየን፣ ከምቲ ዝግበአን ይተባብዓ ድየን ከኣ የለን። እምበር፣ ምስ ጓል ኣንስተይቲ ሲ ኣብ ውሽጢ ኤርትራ ኹን ኣብዚ ኹን፣ ሕጂ እውን ምስ ኢሳያስ ኣላ ክትብላ ኣይትኽእልን ኢኻ። ውሑዳት ኣለዋ ዝረኣያ። ንሳተን ከኣ ብረብሓ ኸውን ገለ ኸውን ፈሊጠን ኣይፈሊጠን ውሑዳት እየን። ግን ሕጂ ደቂ ኣንስትዮ ዝድግፍኦ ገለ ኣይኮነን፣ ደቂ ተባዕትዮ እውን ኣለዉ። ንሰን ጥራይ ኣይኮናን፣ ንሶም እውን ኣይገደፉን፣ ውሑዳት እዮም። ግን ሕጂ እቶም ደገፍቲ ንሕና ንበዝሕ። ንሳተን ከኣ ከምዛ ዝብለካ እየን፣ ብጣዕሚ ውሑዳት እዮም። ፈሊጦም ከማን ኣይኮኑን፣ ገሊአን ከይፈለጣ እየን ዝኾና። ሓንሳብ ምስ ረገጻ ጽኑዓት እየን ደቂ ኣንስትዮ፣ እቲ ዝኣመናሉ ንሱ ይኸውን። ሕጂ ግን ጠፊእዎን እውን ኣይኮነን፣ ደቀን ደቂ ደቀን እዮም ዝጠፍኡ ዘለዉ። ስለዚ ሕጂ I come in፣ ወዲአ ከይደ ኣለኹ። All right. Thank you, Royal Bella. ካፖ። ያ፣ ንኻልእ ዕድል ሃብ። ጽቡቕ ዘረባ እያ ተዛሪባ። ዘወሉ የለውን። ብዙሕ ኣድቨርታይዚንግ ስለ ዘይገበርና ሓፂር ግዜ ስለ ዝኾነ። እወን፣ መጀመርታ መዓልቲ እንዲ ድሕሪ ናይ መጀመርያ መዓልቲ እዩ። ገብርኤላ ባህልቢ ምሳኻ ደስ ምሳኻ ኢኻ ተዋፍራ ነርካ? ብሓንሳብ ኣነ፣ ገብርኤላ፣ ስኡዳዊ፣ ዘምህረት። ከመይ፣ እስከ ገለ ዘደንቕ ስርሒት ስራሕቶ ተልያ ገብርኤላ ባህልቢ ቁሩብ ትዝክሮ ኣለካ ዶ? ከማና ኣብቲ ውሽጢ ኣብ ብዙሕ ነገር ትዋሳእ ነይራ። እቲ ድፍረታ፣ እቲ ኣብ ውሽጢ ጸላኢ እንዳኣተወት ምስጢር ምሃብ፣ ብዙሕ ምስጢር ምርካብ፣ ብጣዕሚ ዓቢ ግደ ተጻወተት እያ። ካብተን ኣብ ውሽጢ ቃኘው ስቴሽን ኣብቲ ናይ ወተሃደራዊ መዓስከር ናይ ጸላኢ ኣክሰስ ነይርዋ፣ ትኣቱ ነይራ፣ ዘድሊ ሓበሬታታት ተምጽእ ነይራ። እዚ ዓቢ ነገር እዩ፣ ከምዚ ክንብሎ ዝጸናሕና፣ ሪስክ ወሲድካ እዩ። ስለዚ እቲ ዝገበረቶ ክንደይ ብዙሕ ነገር እዩ። እዚ ጥራሕ እዛ ትብሎ፣ እዛ ቃኘው ስቴሽን ኣቲኻ ሓበሬታ ምርካብ ጥራሕ ቢግ ዲል። ጸላኢ ጽባሕ መዓልቲ ወይ ድሕሪ ክልተ መዓልቲ ክወፍር ምዃኑን ዘይምዃኑን ንፈልጥ፣ ኣብኡ ኣድቢና ንጸንሖ ኣብ ዘይተጸበየ ቦታ፣ ናይ እሱራትና ኩነታት፣ ናይ ምቅይያር ኣብ ውሽጢ ደርጊ ዝግበር ዝነበረ፣ እዚ እንዳረኸበት ዓቢ ቅያ ዘለዎ ስራሕ ትሰርሕ ነይራ እያ። ኦልራይት። ደሓር እዚ ፍርሓት ዝበሃል ነገር የለን። ኣካይዳኣ ወዲ ወዱ ዓይነት እዩ ነይሩ። እቲ ዘገርም እዩ፣ እንታይ ዝበሃል። ያ። ኦልራይት፣ ሕድራይ ፍስሓ፣ እዚ ሕጂ ዝዛረበና ዘሎ፣ ካብቶም ጀጋኑ ፈዳይን ውሽጢ ከተማ፣ ብድሕሪኡ ኸዓ ኣብ ሜዳ ዘገልገለ ሓው እዩ። 17 ግዜ ኣብ ቮይስ ኦፍ ኤሪትሪያ ብዘይ ድኻም መጺኡ ብዛዕባ ታሪኽ ፈዳይን ናይ ኤርትራ እንዳገለጸ እንከሎ፣ ኣብ ሓንቲ መዓልቲ ትኹን እዚ ኩሉ ዝተኸፈሎ ጉዳይ ኣነ ከምዚ ገይረ ከይበለ፣ ከምዚ ገይርና ተቐቲሉ ትብል ቃል ከማን ኣብኣ ዝሰማዕኩዋ ኣይመስለንን፣ ወይ ቀቲልናዮ ዝብላ ኣይሰማዕኩ። ወዲቑ፣ ዋላ ጸላእኹም ናበልኩ ወዲቑ እንተዘይኮይኑ፣ በቲ ንሱ ዝገበሮ ጅግንነት ዝዛረቡ ካልኦት ሰባት ብዙሕ እዩ። ሕድራይ መቕሉል ከም ምዃኑ መጠን ግን፣ ኣነ ከምዚኣ ገይረ ከይበለ ነተን 17 ጽሑፋት ኣለዎም ክትርእይወን ትኽእሉ ኢኹም። ኢንተርቪው ዝገበሮ፣ ብጣዕሚ ብዘደንቕ ኣብ ሙቪ ትርእዮ ነገራት ዳ እዩ ዝግበር። ከምኡ እምበር፣ ብኣካል ከምዚ ኤርትራውያን ገሮም ኢልካ ትጽበየን ኢኻ። ሓንቲ ካብታ ተደንቕ ናቱ ታሪኽ ዘላ ዝዝክራ ኣብቲ ዌብሳይት እውን ኣውፂእናዮ ነርና ኢና፣ መስከረም ኮነ ኣብ ስኒትና። ንቁስል ዓርኩ ኣብ ሕቑኡ ሓዚሉ ከሎ፣ እታ ስእሊ ናይ ካሊእ እያ። ግን፣ ሕድራይ ፍስሃ፣ ተፈሊጦም ኣብ መንጎ ጦር ሰራዊት፣ ወታደር ኣምሓራ ኣጓየሞም እንዳተተኾሱ እቲ ብጻዩ ተጎዲኡ ብድሕሪት። ሕድራይ፣ ንብጻዩ ገዲፉ ክኸይድ ስለ ዘይደለየ ንብጻዩ ኣብ ሕቑኡ ሓንጊሩ እንዳተተኾሰ ስጋዕ መቓብር ኣርባዕተ ኣስመራ ኣብጺሕዎ። እዚ ከም ተግባራት ኣብ ሙቪ ኢኻ ትርእዮ እምበር ኣነ ብሓቂ ዋላ ተጋዳላይ ኮይኑ ዝረኣኽዎ የለን። እቲ ታሪኽ እዚ ዘገርም ታሪኽ እዩ። ግን ሕድራይ ብዙሕ ኣይዛረበሉን እዩ። እቶም ብኡ ንዕኡ ዝፈልጥዎ ወይ ምስኡ ቀረባ ዝነበሩ ሰባት ግን ነቲ ንዓና ዝነገረና 17 ግዜ ሲሶ ይከውንን እዩ እቲ ዝነገረኩም ካብቲ ንሱ ዝገበሮ እዮም ዝብሉ። ሆፕፉሊ ካልእ ግዜ መጺኡ፣ ነቲ ታሪኹ ኣዕብዩ ክነግረና፣ ወይ ከዓ፣ መጽእ ዘሎ ሰንበት እውን ሓደ ካብቶም መቓልስቲ ዝነበረ ክሳብ ሕጂ ታሪኹ ተጻሒፉ ዘይፈልጥ ብዙሕ ዝዝረበሉ ግን ኣብ ጽሑፍ ኣነ ዝረኣኽዎ የለን። ናተይ ኣፍልጦ ምስ ሰብ እውን ዳርጋ ጸቢብ እዩ። ኣብርሃም ተኸለ ዝበሃል ፈዳይን ኣብ ውሽጢ ኤርትራ ንተወታደር ኢትዮጵያ ኮኑ ነቶም ናይ ኤርትራ ሲኣይዲ ኮኑ ዘረባዕባዕ ዘብሎም ዝነበረ መጨረሲኡ ምስ ጅግንነቱ፣ ኣብ ሜዳ ተሰውአ። ጽባሕ ሰንበት ብዛዕባኡ፣ ብዛዕባ ኣብርሃም ተኸለ ዝያዳ ትፈልጡ ኣለኹም። ከም በዓል ፍጹም ኣይጠገብ ንኣብርሃም ተኸለ ኣጸቢቕኩም ስለ ትፈልጥዎ፣ ሕድራይ እውን ከምኡ ኣጸቢቑ ፈልጦ ክኸውን እዩ። ካልኦትን ነቲ ታሪኽ ናይ ኣብርሃም ተኽለ ክንህፍትሞ፣ ጽባሕ ንግሆ ዝጽሕፉ፣ ዝደርሱ ሰባት እንተ ደኣ ረኺቦም፣ መበገሲ ክኾኖም ማለት እዩ እሞ፣ ሆፕፉሊ ጽባሕ ንግሆ እውን ናቱ ኮነ ናይ ወዲ ካስማይ፣ መን ሽሙ? ወዲ ዓንደ ብርሃን ድዩ ሽሙ? ተወልደ ብርሃን፣ ተኽለ ሃይማኖት። ተኽለ ሃይማኖት። ተኽለ ሃይማኖት፣ ካስማይ፣ ንዕኡ ኣጸቢቑ ፈልጦ እየ። ንኣብርሃም ግን ብዙሕ ኣይፈልጦን እየ፣ ይሪኦ ነይረ፣ ሰላም ንበሃል ነይርና። ሓዉ እዩ ንዓይ ዓርከይ ነይሩ፣ ዮሃንስ ዝበሃል። ኣብርሃም ተኽለ ከምዚ ሰሪሑ ክብሉ ደሓር ንሱ ምዃኑ ዝፈለጥኩ ንዓይ እውን ኣደኒቑኒ እዩ። ምኽንያቱ ምሳና ኮፍ ኢሉ ኣብ ፖርቲኮ ይዕልል፣ ኣብ ኣሜሪካን ባር ተኸድና ኣብኡ ጸንሕ። እዚ ከምዚ ክትብሎ ኣይትኽእልን ኢኻ። ምስ ሰብ ኣምሓሩ ክዕልል፣ ክጻወት፣ ክስሕቕ ጥራይ ኢኻ ትርእዮ። እታ ስርሒት ከኣ ሰሪሕዋ ከይዱ። ንሳቶም ምስኡ ኮፍ ኢሎም ኣብኡ፣ ኣብርሃም ተክለ ኢሉ እኮ ኣስቸገረን ገለ በሉ። ዝገርም እኮ እዩ። እንታይ ኢኸ? ገለ መለ እንዳበለ ከኣ እሱ ምስኦም ዕልል፣ ቢሮ ጨሊሙ ከይድ። ኣብ መጨረሻ ምስ ፈለጥዎ ግን ገሪምዎም እዩ። እነዚ ትግሬዎች እኮ ኣይታመኑን ዝበልኩ ብዙሓት ኣለዉ ሽዑ። ስለዚ ሲ ጽባሕ ሰንበት እውን ኣቲኻ ቁሩብ ነዛ ነገር ከተሐይላ፣ ተስፋ ገብር። እ? ኣው ጥራይ፣ ኣው። ፍጹም ኣጸገም እንታይ ከም ዝኾነ ምፍላጥ፣ ምቕምጻዕ ኣብይና እምበር፣ እሱ ዝያዳ ኣፍልጦ ክህልዎ ክእል እዩ ናይ ኣብርሃም ተኽለ። ክህልዎ ክእል ይኸውን። ያ። ወል፣ ሓይለኣብ ሰዲድካለይ ዘለኻ ጋዜጣ ምንባብ ኣብ ገዛ ዓራት ኮይነ ከንብቦ እንተዘይኮይነ፣ ኣብ ሬድዮ ክዛረበሉ ዝኽእል ኣይኮነን። ኣቲኻ ግን ብዛዕባ ምንታይ ከም ዝኾነ እውን እንተትሕብር፣ እዚ ናይ ሓዳሽ ኤርትራ ጽሑፍ እዩ ሰዲድካለይ ዘለኻ። ምትሓዝን መእሰርን የብሉን እሞ ባዕልኻ ኣቲኻ ተነገርካና እንታይ ከም ምዃኑ ጽቡቕ እዩ። እሞ ሕድራይ፣ I thank you። Thank you። ሓይለኣብ፣ ኤንወይ ሰሚዕኩማ እንድሕር ኮንኩም ናይ ስዉእ ቦኽረ ናይ ስፖርት ታሪኹን ናይ ገድሊ ታሪኹን፣ ኣብ ቲቪ ኤረ ስምዓያ ኢሎም ገለ ሰባት ነቢሮምኒ። ብዙሕ ኩሎም እቶም ምሳና ዝነበሩ መተዓብይትና ገለ ብዛዕባ ቦኽረ ዝጸሓፍዎ ዝተዛረብዎ ገለ ብጣዕሚ እዩ። እቲ ገጾም ምርኣይ ከማን ንዓይ ዓቢ ነገር ኮይኑ፣ ብህይወቶም ዘለዉ እንዳገለጹ ናይ ቦኽረ፣ ብጣዕሚ፣ እቲ whoever ዘቕረባ ብጣዕሚ ጽቡቅ ገይሮም ኣቕሪቦምሉ ኣለዉ ንቦኽረ። ንሱ ናይ ባስኬትቦል ተጻዋታይ ድዩ ነይሩ? ባስኬትቦል ተጻዋታይ ነይሩ። ኣብ ከተማ ከዓ ምሳና ዝተሰውአ ማለት እዩ። ከተማ ስራሕ ባስኬትቦል ፍሉጥ ነይሩ። ብዝያዳ ከዓ እቲ ናይ ከተማ ስራሕ ከዓ በዓት ዘድንቕዎ ሰባት ኣለዉ። ኦ ያ። ያ። ምሳና ነይሩ ብሓንሳብ። Right on. Thank you፣ ሕድራይ ፍስሃ፣ 88.1 ድምፂ ኤርትራ። ታሪኽ ናይ ደቂ ኣንስትዮ። ሓንቲ ካብዞም ኩልኽን ደቂ ኣንስትዮ እውን ደዊላ ብዛዕባ ታሪኽ እንተተዛረበት፣ ነዚ ነገር ይዕምሮ ደኣ እምበር ዝጎድኦ ኣይኮነን፣ ትሰምዓ እንተ ደኣ ሃሊኽን እዩ። ታሪኽን ሰፊሕን ነዊሕን እዩ። እዚ ንሕና ንዛረበሉ ዘለና ኩባያ ማይ ኣብ ውቅያኖስ ከም ነጥብ ዘሎ እዩ። ሃይ፣ ኣብ ላይን ዘለኻ መን ክብል? ኣነ ዘካርያስ እየ። መርሓባ፣ መርሓባ ዘኩ። ኣሕዋት ከመይ ቀኒኹም? ብጣዕሚ ጽቡቕ ፕሮግራም እከታተል ኣለኹ። ከምዚ ክትብሎ ዝጸናሕካ እዩ። ኣብ ኤርትራ እቲ ዝዓበየ ጸገም ዘሎ፣ እቲ ታሪኽ ዝሰርሐ በዓል ቅያ ነቲ ታሪኹ ክዛረበሉ ዘይምኽኣሉ ሓደ ካብቲ ዝዓበየ ጸገም ኮይኑ ኣሎ። እቲ ዕድመ ይኸይድ ኣሎ። እቶም ነቲ ታሪኽ ዝሰርሑ ሰባት ከኣ ይፍለዩና ኣለዉ፣ ኩሎም ይኸዱ ኣለዉ። እቲ ታሪኽ ከይተወርሰ ኣብኡ ከሎ ይጠፍእ ኣሎ። ናይ ብሓቂ ሓደ ካብቲ ዘሕዝን ከኣ እንታይ እዩ፣ እቲ ሕብረተሰብና ከም ባህሊ ሒዝዎ ዝጸንሐ ነገር ኣሎ። ብዛዕባ ነብስኻ ናይ ምዝራብ ጉዳይ ከም ነውሪ ወይ ድማ ከም ዘይጽቡቕ ኮይኑ ስለ ዝቑጸር፣ እቲ ጉዳይ እቲ ሰብ ውጽእ ኢሉ ክዛረበሉ ይክእልን እዩ ዘሎ። እቲ ጉዳይ ክገልጽ ዝኽእል ሰብ እዩ። እቲ ሰብ ባዕሉ ነቲ ዝነበሮ ክገልጾ ብጣዕሚ እቲ ዝበለጸ እዩ። እንድሕር እሱ ዘየልዩ ከኣ እቲ ብኣካል ምስኡ ዝነበረ ሰብ ክገልጾ ብጣዕሚ ጽቡቕ እዩ። ብዙሕ ታሪኽ እዩ ተሰሪሑ። እዚ ሕጂ እንታይ ሃስዩና መስለኩም? እዚ ከምዚ ዘይምግባር፣ ነቶም ብኣካል ዝነበሩ ተጋደልቲ ኣሕዋትና፣ ኣያታትና፣ ኩልና ማለት እዩ፣ ነቲ ዝገበርዎ ስራሕ ናይ ምንእኣስ ወይ ከም ዘይተገብረ ጌርካ ከተቕርብ ምፍታን፣ እዚ ሕጂ ብዝወለዶ ንሪኦ ዘለና፣ በብጎኒ ዝጭብጭቡ ዘለዉ፣ ንተጋደልቲ ከነኣእሱ፣ ነቦታቶም፣ ነያታቶም ከነኣእሱ፣ ንስውኣቶም ኣንደርማይን ክገብሩ ዝፍትኑ ዘለዉ ከማን ንገዛእ ርእሱ ንሕና ሓደ ሓደ ግዜ ከምኡ እየ ዝብል። ንሕና ጽቡቕ ጌርና ስለ ዘይገለጽናዮ ዶ ኾን ይኸውን? ሓደ ካብቲ ዘሕዝነካ ነገራትሲ፣ እዞም ኣምሓሩ፣ እዞም ኢትዮጵያውያን ናቶም ዘይኮነስ ዋላ ዘይናቶም እዮም ከም ናቶም ገይሮም ዘቕርቡ። ንበዓል ዘርኣይ ደረስ ከም ኢትዮጵያዊ ኣምሓራይ ገይሮም የቕርብዎም። ንበዓል ኣብርሃ ደቦጭ እቲ ዝለዓለ ጅግንነት ንገራስያነ ክቀትል ቡምባ ዝደርበየ ማእከል ኣዲስ ኣበባ ከም ኢትዮጵያዊ ገይሮም እዮም ዘቕርብዎ። ንበዓል ኣውዓሎም ኣብ ዓድዋ ንምኒልክ ክዕወት ዝገበሮ ኤርትራዊ ከም ኢትዮጵያዊ ገይሮም እዮም ዘቕርብዎ። እቲ ታሪኽና ኩሉ ሰሪቖሞ እዮም። እዚ ናይ ገድሊ ከማን ኣንጻሮም ስለ ዝነበርና ክሰርቅዎ ይከኣሉን እምበር ምሰረቅዎ ነይሮም እየ ዝብል። ካብቲ ንሕና ዝገለጽናዮ ታሪኽ፣ ኣሮማይ ትብል ዝጸሓፈ መጽሓፍ፣ መን ሽሙ እዚ ዝቐተልዎ፣ መንግስቱ ዝቐተሎ፣ ንሱ ዝገለጾ በርተ ብዛዕባ ፈዳይን እንታይ እንታይ ይገብሩ ነይሮም? ኣብ ግዜ እቲ ተጋደልቲ እንታይ ይገብሩ ነይሮም? ብኸመይ ኣገባብ ንደርጊ የዕንውዎ ነይሮም? ብውሽጥን ብደገን ኣብታ ጽሑፍቲ ኩላ ገሊጽዋ ኣሎ። እቲ ጸላኢና ክገልጾ ዝኸኣለ ብዛዕባና ከማን ንሕና ክንገልጾ ዘይምኽኣልና ብጣዕሚ ዘተሓሳስብ፣ which is ደቂ ኣንስትዮ ሕጂ እንድሕር ርኢናሲ ኣብ ዓለም እቲ ተገይሩ ዘይፍለጥ ታሪኽ ደቂ ኣንስትዮ ኤርትራውያን ጥራይ እየን ገይረንኦ። ኣነ ናይ ብሓቂ ከም ታሪኽ ዋላ ኣብቲ ናይ ምህዳም ጉዳይ እንተ ርኢኹም ኣብዚ ናይ ሶላ ታሪኽ ደቂ ተባዕትዮ ጥራይ እዮም ነቲ ቃልሲ ገዲፎሞ ዝሃድሙ ነይሮም መብዛሕትኦም ክብል ይኽእል እየ። መብዛሕትአን ደቂ ኣንስትዮ ኣይሃድማን እየን ኣብቲ ቃልሲ። ኣብቲ ናይ መጨረሻ ግዜ እሞ ዳርጋ ነቲ ሰራዊት እውን ንሰን እንዳዓብለሎ እየን ከይደን። እዚ ጅግንነት እዚ ብቐሊሉ ዝረአ ኣይኮነን ናይ ብሓቂ። ስለዚ ብጣዕሚ ጽቡቕ። ዋላ ኣብ ናይ ባድመ ውግእ እውን ተመጺኻ እኮ እንጌራ ተሰኪመን ቆልዓ ብድሕሪት ሒዘን ማይ ብራሸታት ሒዘን ኣጆኹም ንድሕሪት ገጽኩም ከይትመጹ ምሳኹም ኣለና እንዳበላ ብድሕሪኦም ኮይነን እኮ ቃለሳ እየን ነይረን። ቅድሜኻ ሓሊፈን እምበር ምግቢ ቅርባልካ። ሓደ ካብቲ ብጣዕሚ ዘገርመካ ኣብ ውግእ ክኸውን ከሎ እተን ሓፋሽ ውድባት እውን እቶም ስርዓት ደቂ ኣንስትዮ ቅድሜኻ ቀሪበን ምግቢ ገለመለ ኣዳልየን እቲ ሰብ ደኺሙ ኣብ ሕማቕ ደረጃ ኣብ ዝበፅሓሉ ግዜ ከም ብሓድሽ መንፈሱን ሞራሉን ሓድሸን ከም ብሓድሽ ዘበግስኦ ንሰን እየን ነይረን። ሓፋሽ ውድባት ግደፎ ብናይ ተጋደልቲ ዋላ ኣብ ሜዳ ተጋደልቲ ከማን እንድሕር ርኢኻ ጓል ኣንስተይቲ ብሓንቲ መስርዕ እንድሕር ኣላ እታ መስርዕ ኮፍ ኢላ ከላ ንሳ ተሲኣ ቀሸም ወዲ ቀሸም ኣርያ ባዕላ ነቲ መስርዕ ምሉእ ትኣልዮ። ሓደ ወገን ተጋዳሊት ኮይና ምሳኻ ብጥይት ኣብ ውግእ ትኳሳሕ፣ በቲ ሓደ ወገን ከኣ ከም ኣደ ኣካል ኮይና ከኣኒ ምግብኻ ሻሂኻ ከኣ ትገብረልካ። ዋላ ስብዑ ከሎ ንሰን እየን ዝብገሳ። እዚ ብዙሕ ታሪኽ እዩ። ብሓቂ ሓደ ኣብ ታሪኽና ብዙሕ ሓጓፋት ኣለና ዘይተዘርበ። እንደይ መዓስ ክዝረብ ምዃኑ ከማን ብጣዕሚ ኣነ ሓደ ሓደ ግዜ ዘተሓሳስበኒ። ጽቡቕ ኣለኻ ናይ ብሓቂ። ሓደ ግዜ እዚ ብወረ ዝሰማዕክዎ እዩ፣ ግን እታ ወረ ዝወረየትለይ ካብቲ ሰብ ሰሚዓ እተውረለይ ነይራ። ኣብቲ ኲናት ናይ 75 76 ብዙሓት ተታሒዞም ነይሮም እንድዮም። ካብዞም ብዙሓት ጸላእቲ ዳርጋ ጀብሃ ንኹሎም ዓለባ እንዳሃበት፣ ስንቆም እንዳሃበት ንዓዶም መሊሳቶም ነይራ እያ። ኣብዛ ግዜ እዚኣ ሓደ ኮሎኔል እግሩ ተሃሚሙ ተቖሪጹ። ኣብ ሕክምና ወሲዶም ባዕሎም እግሩ ተቖሪጻ ከላ የሐኪሞም ንዓዱ መሊሶሞ። ሕጂ ኣብ ኣዲስ ኣበባ ቀዳማዊ ሃይለስላሴ ሆስፒታል ኣትዩ ሰበይቱን ገለመለን መጺኣ ክትበጽሖ ከላ ሓደ ኤርትራዊ ከኣ ኣብቲ ሴም ሩም ኣብኡ ዝሓመመ ነይሩ። ሕጂ ነዚ ሕሙም ሰበይቱ ነዚ ኤርትራዊ ክትበጽሖ ኢላ ምስ መጸት ቁኖ እዚ ኣልባሶ ዲኻ ትብሎ ዋላ ግለትሎት ቆናንት ከም ናይ ኤርትራውያን ምስ ረኣየ እቲ ሰብኣይ ዘረብኡ ገዲፉ ኣንቺ ኤርትራዊት ነሽ ወይ ይብላ ኣሎ። እወ ኢላቶ። ንዕስከ ሰዓመኒ እዛ ጓለይ። እቶም ስኡ ክበዝሖ ዝመፁ ገሪሞም እዚኦም እዮም እቶም ጀጋኑ ንዓይ እግረይ ቆሪፆም ሓኪመን ዝሰደዳኒ ደቂ ኣንስትዮ ኤርትራውያን እዮም እዚኣቶም እዚኦም ጀጋኑ እዮም ሰላም በልዎም ንኩሉ ዝበለሉ ግዜ ኣሎ ኢላ ነጊራኒ። ስለዚ ስጋዕ ክንዲ እዚ ዝምስገና እየን ንሕና በቲ ድኹም ሕልናና ዳርጋ ምሳና ማዕረ ክንሪአን ከለና ንቐንእ ኢና። ብዝተኻእለና መጠን ኣንደርማይን ሰብ ማለት እስኺ እንታይ ትፈልጢ ገለና ምባል ኣመል ስለ ዘለና ንሳተን ከዓ ነዚ ክገጥሞ ስለዛ ሸለል እንዳበሉ ሓልፋ። ሕጂ ኣብዚ ከም ትብሎ ዘለኻ ናይ ታሪክ መፅሓፍ ምስ መፀ ግን ሸለል ዝበሃል ኣይኮነን። ኣፈን መሊአን እቲ ታሪክ እንተነጊረን ጥራይ እዩ እቲ ናታተን ታሪክ ክድረስን ክፀሓፍን ዝከኣል። እንተዘየሎ ዕድመ እንዳደፋእና ስለ ንኸይድ ፅባሕ ንግሆ እቲ ታሪክ ወይ ክጠፍእ እዩ ወይ ከዓ ከምቲ ንሳተን ዝበልኦ ዘይኮነ ተዋጢጡ ተዋጢጡ ኣብ ዘይጠቅም ታሪክ ኮይኑ ክተርፍ ስለ ዝኽእል ኤርትራውን ደቂ ኣንስትዮ ፕሊስ ተኹርዓ እምበር ዘሕፍር ነገር የብልክንን። ዓለም ዘይፈልጦ ታሪክ ኣለክን። ዓለም ንኸነፍልጦ ከዓ ብፅሑፋት ሕኩ ንብል ኣለና። የቐንየለይ። ደውላ ኣብ 902-494-2487። ዘኩ thank you. You pledge $100. I thank you. Yeah. እቲ ናይ ኣከፋፍላ መንገዲ ኣብቲ ኢሜይል ኣለካ። ኦኬ። ቪዛ ክኸፍቶ ክእልና? ያ፣ ያ። ኦኬ። ኣብኡ ኮፍ ኢለን ንጽበያ ኣለዋ። ሕጂ እንዶ ኢልካ ብምንታይ እኸፍለክ እንተ ኢልካዮም ብኸመይ ባዕላተን ክሕብራልካ ክእላ እየን። ኦኬ፣ ጽቡቕ። ካልእ እንታይ ትቕጽሎ ኣለካ? ኖ፣ ካልእ እንታይ ዘደበልካ እንዲ ሓንቲ ንእሽተይ ነገር እንታይ እያ፣ ሓንቲ ወይኒ ትበሃል ጓል ነይራ። ዘገርመካ፣ እዚ ኩነታት ኣብ ዓዲ ቆንፂ እዩ ተኻይዱ። ከምቲ ቅድሚ ሕጂ ንዘራረበሉ፣ ኣብ ዓዲ ቆንፂ ውግእ ከሎ ሲ ዕረፍቲ መፅያ፣ ተጋዛሊት እያ፣ ክትዓርፍ ኢላ መፅያ። ምናልባት ትሰምዓኒ ትህሉ ብህይወታ እንተ ደኣ ኣልያ፣ ዮሃንስ፣ ጓል ዮሃንስ፣ ዮሃንስ እዩ ስሙ ኣቦኣ። ሕጂ እቲ ውግእ ተኸፊቱ ምስ ስድራ ከላ፣ ኣጋጣሚ ከዓ ንሕና እታ መስርዕ ከዓ ትገዞም ኢና ነርና። ሕጂ እቲ ውግእ ምስ ተኸፍተ ንግደት እዩ ነይሩ፣ ኩሉ ሰብ ኣጋይሽ ክመፅእ ነይሩ፣ ገለ መለ። ሕጂ እንታይ ኮይና እዚኣ ጓል? ኣብቲ ውግእ ተሳቲፋ ምሳና፣ ዋላ ሓንቲ ነገር የብላን፣ ግን ኣብቲ ውግእ ተሳቲፋ። ሕጂ ሓደ ካብ ዝገርመካ፣ ኩሎም እቶም ውግኣት ንደም ሰብኣይ ገጾም እዮም ዝኸዱ ነይሮም። ንርእሳ ኣብቲ ውግእ ነቶም ውግኣት ክትሕክም ውዒላሲ፣ ነዲኣ ከኣ ንምሳኣ ወሲዳታ ክትሕግዝ። ዋው። ኣዲኣ ብጣዕሚ ንጥፍቲ እያ። ንጥፍቲ እያ፣ ካብተን ሓፈሽ ዝበሃል ንጥፋት ደቂ ኣንስትዮ እያ። ነዲኣ ሒዛታ ኣብኡ ደም ናይ ውጉኣት ክትሓጽብን ፋሻታት ከተዳሉን ምስቶም ሓኪም ኮይኖም፣ ምስቶም ሓከይም ኮይና ኣብኡ ውዒላ። ዝገርመካ፣ ርኣ ሕጂ እንታይ ግርም እዩ። ክብለካ ደልየ? ያ። እታ ገዛስ ኩላ ኣዲኣ ኣብቲ ውግእ ተሳቲፋ ማለት እዩ ብኻልእ መንገዲ። እወ። ነዲኣ ሒዛታ ኣብቲ ውግእ ኣሳቲፋታ፣ ኣብቲ ናይ ውግኣት ምእላይ ናይ ሕክምናን ማለት እዩ። ሕጂ እንታይ ክብለካ ደልየ? ደቂ ኣንስትዮ ብኩሉ ነገር እየን ዝዋግኣ ነይረን። እወ። ወረቐት ምስጢራዊ ካብ ዓዲ፣ ካብ ሃገረሰብ ንከተማ ሒዘን ዝኸዳ ኣንስተን፣ ካብ ከተማ ሒዘን ዝወጻ ኣንስተን፣ ሰባት ኣብ ገለ ገለ ቦታ መስርዕ መጽያ ባዕለን መስርዕ ምግቢ ሰሪሐን ቀሊበን ኣብሊዐን ኣድሪረን ኣሰዳ ብዙሕ ነገራት እዩ። እቲ ታሪክ ነዊሕ እዩ። እቲ ዘገርም ግን፣ ከምቲ ንሰን ዝሰርሕኦ፣ ኢደን ኣይረኸባን። ያ። ኦራይት። ክኾኖ ዝግበአን ከዓ ኣይኮናን። ድሕሪ ናጽነት ማለት እየ። ብዝኾነ ግን ናይ ብሓቂ ብዙሕ ታሪክ እዩ ዘሎ። ኩሉ ሰብ ግን ዝፈልጦ እንተተውፅእ ሲ ኢንሳይክሎፔድያ ከማን ኣይኣኽለካን እዩ ናይ Yeah, that's true. ናብ ግደ ሓቂ ናይ ብሓቂ። That's true. Thank you very much. የቐንየለይ። Thank you, thank you, ዘካርያስ። ሰላማት ኣብ እትየካ ዘለኹ ብላይን መን ክብል? እ? ኣነ ሕድራይ ሓንቲ ነገር ኦ፣ ካፖ። ኦኬ። እስማዕ ኣለኹ። እወ፣ ሰማዕካ ኣለኹ። ያ፣ ሓንቲ ብጸይትና ኣብዚ ዝተሰወአት ኣላትና፣ ጽገ ክፍለ በዓልቲ ቤቱ ንስውእ ኣስገዶም ባሻይ ካብቶም ካብ ዓሰብ ክወፁ ከለዉ ክንደይ ሽግር ዝረኸቡ፣ ክንሳውን ዝረኸበት። ሕጂ ስዒባቶ ኣላ ንበዓል ቤታ፣ ክንሕብር ኢና እቲ ኣገባብ ናይ እንታይ ዝበሃል ናይ ታሪኻን፣ ንዓርቢ፣ ዕለት 19 ሓመድ ድባ ሓመድ ክትለብስ እያ። እዚኣ ሓደ ካብቲ ንደቂ ኣንስትዮ፣ በዚ ናይ ደቂ ኣንስትዮ ከተሓሕዞ ዝደለኹ ዓቢ ግደ ተጻወተት እያ ኣብቲ ቃልሲ። ዋላ ካብቶም ብረት ዝዓጠቑ ኣይኮነትን ነይራ፣ ግን ካብ ዓሰብ ክወፁ ከለዉ ኣብቲ ደዘርት ናይ ምድረ በዳ ናይ ደቡብ ደንከል ማይ ምስ ሰኣኑ ሓንቲ ኣፎም ዘተርክሱላ ናይ ዕንጉለ፣ ዕንጉለ ስኒ ሰብ ኣብ ኣፉ የእትወኒ፣ ግን ናይ ዕንጉለ ማይ ጸሚቖም እንዳሰተዩ ሰርቫይቭ ዝገበሩ እያ። ሽዑ ምስ ተተንከፈ ሊቨር ናታ ነለ ሕጂ መወዳእትኡ ኣኺሉ ማለት እዩ። ስለዚ ክትለዓል ደለያ ጽገ ክፍለ ሰይቲ ወዲ ባሻይ ማለት እያ። ጽገ ተኽለ ሰበይቲ ወዲ ባሻይ፣ ወዲ ባሻይ ተቓላሳይ ነይሩ ንሱ እውን። ጽገ፣ እወ፣ ጽገ ክፍለ። እወ፣ ጽገ ክፍለ። ክንገልጽ ኢና ሕዚ። እሞ ትሕብሮም ትኽእል ዲኻ? ኣበይ ሰዓት ክንደይ ኣበይ ናይ ቤተክርስትያን ቀብሪ ገለ ከም ዝግበር? ወል ኣይፍቀድን እዩ እቲ ኣብ ምእካብ 30 ኣብ ቤተክርስትያን 30 ኣብቲ ቀብሪ እንድዩ ተፈቒዱ ዘሎ። እወ። ንሕና ከማን ኩሎም ነቲ ኩሉ ብፍላይ እዚ ምስ ቃልሲ ብጾታ ዝኾኑ ነፍስና ዓቂብና ኣብኡ ሰብ ክእከብ ከም ዘይብሉ፣ ምኽንያቱ ኣብ ሰለስተ ቦታ ኣብ ቀብሪ እንዳተኣከቡ ሓበሻ፣ ድሕሪ ቀብሪ ፖዚቲቭ ዝኾኑ 10፣ 16 ገለመንታት በጺሖም ዘለዉ፣ ከምኡ ክውገድ ከነኽብሮ ኣለና። እቲ ሓካይም ዝበሉና፣ እቲ ሕጊ ዝብሉና ከነኽብሮ ስለ ዘለና፣ ብናምበር እዩ፣ ረጅስተር ድዮም እቶም 30 ኦልረዲ መሊኡ እዩ። ሕጂ ከማን እታ ናይ ቤተክርስትያን ፍልጥ እያ 30፣ እታ ናይ ቀብሪ ከዓ ፍልጥ እያ። ስለዚ ከነኽብሮ ኣለና እቲ ሕጊ፣ ግን ክትዝከር ስለ ዘለዋ በዚ ወርሒ እዚ ናይ ደቂ ኣንስትዮ ወርሒ ስለ ዝኾነ፣ ንሳ ከዓ ካብ ዓለም ተፈለየትሉ ግዜ ስለ ዝኾነ፣ በዛ ኣጋጣሚ ክነግረላ ደልየ። Very good. Thank you, thank you, ሕድራይ። Okay, thank you. Yeah. ነዚ ፕሮግራም እዚ ኣዳላዊ ናዝ የማነ እበሃል ካብ ሃሊፋክስ። ሎም መዓልቲ እቲ ዝዓበየን ዝኸበረን ዕለት ዓለማዊ ለኸ ናይ ደቂ ኣንስትዮ ብምዃኑ፣ ብሕልፊ ብልፊ ከዓ ብብልፂ ዘለወን ጀጋኑ ኣሕዋትን ኣዴታትን ኤርትራውያን መስተንክር ስራሕ ዝሰርሓ ካብ ዓለም ብሉጽ ዝገብረለን ታሪኽ ኣለወን። እታ ዓንተወይ ዘይወዳእክዋ ብሉጽ ዘግበረ ምኽንያት ከኣ ስጋዕ ሕጂ ኢለ ነይረ ሽዑ። ነፋሪት ናይ ውግእ ኣቢረን ኣብ ዓውደ ኲናት ዝኣተዋ ኣብ ምዕራባውያን ሃገር ኣነ ኣይሰማዕኩን ኣይረኣኹን እውን። ኤርትራውያን ተባዓት ቆራጻት ግን ኣብቲ ግዜ ናይ ባድመ ውግእ ነፋሪት ኣብሪረን፣ ሓንቲ ካብኣተን ሓንቲ ነፋሪት ኣውዲቓ ኣብ ትግራይ ብዙሕ ዳመጅ ገይራ ዝተመልሰት ኤርትራዊት፣ ብዙሕ ተዘሪቡላ ነይሩ። ሕጂ እውን ካልኦት ክህልዋ ክእላ እየን። እዚ ንዓና ብልጽነት ካብተን ናይ ኩለን ኤርትራ ኣሚንና ደቂ ኣንስትዮ ብዛዕባ ማዕርነት፣ ብዛዕባ ኢኮኖሚ፣ ብዛዕባ ቀለም ዝዛረባ ዝነበራ፣ ናህና ግን ስዉኣት ህይወተን እንዳኸፈላ ኣብ መንጎ ዓውዲ ጸላኢ ኮይነን እንዳተታኾሳ፣ ከምቲ ኩሎም ከዘንትውልና ዝጸንሑ ዝገበርኦ ታሪኽ ስለ ዝኾነ፣ ከምዚ ናትና ኣብ ዓለም ኣይተገብረን። እዚ ኣብ ዓለም ብልጽና ኣለዎ፣ ግን ድኽመት ናይ ምሕደራ ስለ ዘሎ፣ ነታተን ታሪኽ ተዓቢጡ ኮፍ ኢሉ ኣሎ እሞ፣ ሃየ ሓቦ ንግበር፣ ነቲ ታሪኽ በብሓደ እንዳውጻእና ንዛረበሉ፣ ንጽሓፎ፣ ንሰንዶ፣ ዓለም መታን ክፈልጦ። ወንደለይ። መርሓባ ናዝ፣ ኣነ ኣብርሃም ኣሚነ። ኣህላን ኣንበሳ፣ ከመይ? ደሓን መጻኻ። እንኳዕ ደሓን ጽናሕኩም። ወ ሽግር ኮይኑ፣ ሕጂ እውን እኮ ኣይተኸፍተን እዩ ዘሎ፣ እቲ ዩኒቨርሲቲ ተዓጽዩን እዩ ዘሎ። ግን ንዓይ ንሰለስተ ሰሙን ፈቒዶምለይ ኣለዉ። ነቶም ካልኦት ሓደ ሰሙን እዩ። እወ፣ እወ፣ ከመይ? እወ፣ ሕጂ እዛ መጨረሻ ሕድራይ ዝተዘረባ ናይ መርድእ። እወ። ሰይቲ ወዲ ባሻይ ብጣዕሚ ዝፈልጣ፣ ኣብ ዓሰብ ቴሌኮሙኒኬሽን እያ ትሰርሕ ነይራ። ሰብኣያ ኣብቲ ሪፋይነሪ ዝሰርሕ ስርዓትና እዮም ነይሮም። ኣነ እባ ከምዚ ኣብ ሜዳ ዝነበረ መሲልኒ ወዲ ባሻይ፣ ካልእ ወዲ ባሻይ እየ ዝፈልጥ። እሞ ስርዓትና ነይሮም ኣብ ሜዳ፣ ዳሕራይ ክነግረካ እንደ። እዋ። ሕጂ ንሕና ኣብቲ ከባቢ ዓሰብ ኢና ነይርና ናይ ፈዳይን። ቀረባ እያ ካብቲ ዓሰብ፣ ግን ከምዚ ምድረ በዳ ስለ ዝኾነ ኣብታ ንሕና ዝነበርናያ ሒዝዎም ዝመጽእ ዝነበረ ካብ ዓሰብ ኣብቲ ጥቓና በጺሑስ ማይ ዘለዋ በቃ ምርካብ ስኢንዋ እታ ንሕና ዝነበርናያ ቦታ። ዋው። ዳሕራይ በዓል ብዙሓት እዮም ነይሮም፣ ገለ 10 ዝኾኑ ወዲ ባሻይ ምስ ጽገ ሰበይቱ ኩሎም ዳሕራይ ንዓኣ ገዲፎማ ናብ ዓሰብ ተመሊሶም ማይ ምስ ሰኣኑ። እንደገና ንኻልኣይ ምሸት ሒዝዎም መጺኡ እቲ ሰብ። ንግሆ ናባና መጺኦም፣ ዳሕራይ ናይ ከምዚ ኢላ ትማሊ ጽገ ኣብዚ ገዲፍናያ ደይ ከም ዝኸደት ኣየበልናያን፣ ኣብዚ ኢና ገዲፍናያ ኢልና። ንሕና ሕጂ ሓንቲ ጋንታ ናብቲ ከባቢ ሰዲድና፣ ተረኣኻ ኣብኡ ኣይትብላዕ ኣይትስተ፣ ብኩሉ ነብሳን ተኣሽማን ተቢላ ብፀሓይን ኣብኡ ጽምእን መዓልትን ለይትን ገይራ ማለት እያ። ያ፣ ያ። ካብኡ ሒዝናያ ሕክምና ተዋሂብዋ። ብድሕሪ ክንደይ ወርሒ ኢና ናብ ዓደን ሰዲድናያ ንሕክምና፣ ካብኡ ናብ ካይሮ ከይዳ። ስለዚ ኣጸቢቐ ዝፈልጣ ስለ ስለ ዝነበረት መስዋእትነት ናይ ጽገ ብጣዕሚ ተሰሚዕኒ እሞ ናብ ወዲ ባሻይ ስዒባቶ ንሱ ተሰዊኡ ይጋደል ነይሩ። ኣብ ኣሜሪካ እዩ ማለት ቅድሚ ክንደይ ዓመታት ሞይቱ። እዋ። ሕጂ ኸዓ በዓልቲ ቤቱ ሕድራይ ዓሪፋ ምስ በለሲ ብጣዕሚ ታሪኻዊት እሞ ምስዚ መዓልቲ ናይ ደቂ ኣንስትዮ ዘለሲ ሓንቲ ታሪኽ ዝሰርሐት እያ። ኣብቲ ናይ ዓሰብ ዝነበረት ናይ ቴሌኮሙኒኬሽን ሰራሕተኛ። ገሪም እየን። ከምዚ እንዳመሰላ ደቂ ኣንስትዮ ናታተን ታሪኽ ከይተጻሕፈ ክተርፍ እሞ ዓለም ከተርክበን ከላሲ ይሕዝነካ እዩ። ወማ ኣነ በታ ኣፍልጦ ዘላትኒ ምስክርነተይ በዛ ዝሰማዕኳ ናይ ሕድራ እየ ዘብል ዘለኹ እሞ ያ። ሙሉኣ ስድራ ቤት ከዓ ንደቃ ንስድራ በቃ ጽንዓት ይሃብኩም ክበል ይደሊ። እዞም ክቡራን ኣሕዋት፣ ምልዓት ፈላጣት፣ ብዙሓት ክትጽሕፉን፣ ክትደርሱን ትኽእሉ ሰባት ስለ ዘለኹም፣ እዚ ሕጂ ከም በዓል ኣብርሃም ኣሚነ ዝዛረብሉ ዘሎ ወይ ሕድራይ ፍስሃ ኮይኑ ካልኦት በብሓደ ዝገልጽዎ ዘለዉ ታሪኽና እዩ። ዋላ እኳ ታሪኽ ናይ ደቂ ኣንስትዮ ይኹን ደኣ እምበር፣ ሓደ ፍርቂ ናይቲ ታሪኽ ናይ ኤርትራ ሰውራ እዩ። ኣብ ግዳም ኮይነ ይኹና፣ ኣብ ውሽጢ ሜዳ ኹና፣ ዘኾርዓን ዘሐብናን ኤርትራውያን ስለ ዝኾነ፣ ዝኾነ ይኹን መጽሓፍ ዝጸሓፍ ዘሎ ብሰዓት እዚ ብጀካ ናይ ወዲ ተባዕታይ እንተኾይኑ፣ ብዛዕባ ደቂ ኣንስትዮ ሕልፍ ኢሉ ክጠቅስ እንተዘይኮይኑ፣ ብኣኣተን ብጅግንነተን ዝጸሓፍ መጽሓፍ ስለ ዘየሎ፣ ፕሊስ፣ በጃኹም ዓይንኹም ዓሚትኩም ታሪኽ ናይ ደቂ ኣንስትዮ ተመራመሩ። ኣብ ገሊኡ ተመዝገበ ኣይሰኣንን ይኽእል እዩ እሞ፣ ጽሒፍኩም ኣብ ዕዳጋ ኣውርድዎ፣ ሰብ ይፍለጦ፣ ዓለም ይፍለጦ። ኣይ፣ ቴንክ ዩ። ሃየ ወዲ ኣሚነ፣ ብተረፈ ከመይ ኣለኻ? ይስምዓካ እየ። ናይ ደቂ ኣንስትዮ ኣብ ውሽጢ እተን ዝነበራ ስርዓት ንዝኾነ ናይ ጸላኢ ይኹን እታ ጓል ኣንስተይቲ እኮ ፍርሓት የብላን። በቃ ኣብቲ ሃገራውነት፣ ተኣሽሙ ነበራ። ስለዚ ግደ ናይ ደቂ ኣንስትዮ ካብ ደቂ ተባዕትዮ ንላዕሊ ዘይኮይኑ ካብኡ ንታሕቲ ይኮነን ነይሩ። ግን ከምቲ ንኣብነት ኣነ ሓንቲ ከም ፊልም ከማን ክገልጻ ዝኽእል ኣብ ኣስመራ ብ74 ኣብቲ ናይ መጨረሻ ዝነበረ ኣብ ባር ኔርካ ኔርካ ትኸውን ኣብ ኣስመራ ባር ጎንደር ያ። ቦምባ ዝተሰደደላ። ያ፣ ኣለኹ ሽዑ ይወጻኹን። ሽዑ ኣብ ኣስመራ ኣትየ ዘለኹ በጋጣሚ ቂሙ ዘሎ መዓልቲ ዶክተር በረኸት ካብዚ ናይ ኮሎግዛይ ከባቢ ቆሓይቶ፣ መጺኡ ናብ ኣስመራ እቲናዮ። በጋጣሚ እዛ ሓረጉ፣ ዘርሃንስ ዝበሃል ሕጂ ዓዲ እንግሊዝ ኣላ። ንሳ ኣብ ቶታል እያ ትሰርሕ፣ ማኪና ነይራታ ክሳብ ዕላበርዕድ ተብጽሓና ኣብ ማኪና ጌራ ዳሕራይ እንዳ ዶክተር ኣብ ገዛኣ ዓዲማቶ ንዶክተር በረኸት ሒዝናዮ ናብ ኣስመራ ምስ ኣተወ ማለት እዩ። እወ። ካብ ጸላኢ ሃዲሙ ምስ መጸ። ያ። ኣብ ገዛ ዓዲማትና ኣብኡ ተደሪርና ኣቢልና ዳሕራይ መሕደሪ ነይራቶ ፍልጥቲ። ካብኡ ብድሕሩ ዘላ መዓልቲ እታ ኳሕኳሕ ምስ ኮነት ዶክተር በረኸት እዚ ሓረጉ፣ ስዉእ ብጻይና ሓደ ታረቀ ገለ ዘለዎም ብሓንሳብ እታ ማኪና ነይሮም። ኣብታ ናይ ቴሌኮሙኒኬሽን ናይ ቀሃስ ምሽ ኣሎ፣ ኣሰምብልያ ናይ ኤርትራ ነበረ። እወ። ኣብኣ ምስ በጽሑ እታ ሰማፎሮ ጠጠው ኣቢሎሞም፣ ጦር ሰራዊት ኳሕኳሕ ይኾኑ ሽዑ። እወ። እታ ናይ ባር ጎንደር ንሕና ኣይኮናን ጌርናያ፣ ህዝባዊ ግንባር እዩ ነይሩ። ድዮም ነይሮም? ሕጂ ኦኬ። ኣብኣ ሒዞሞ ንዶክተር በረኸት። እወ። ስዉእ፣ ብጻይና ኸኣ ኣብኣ ኩሎም ሃዲሙ ኸይዱ፣ ዶክተር በረኸት እዛ ሓረጉን፣ ኣብኡ ተታሒዞም ተሪፎም። ዳሕራይ ዶክተር በረኸትን ወዲ በራኺ ኣብ ዘሎ ሕጂ ክልቲኦም ኣብ ጸግዒ ጸጊዖሞም፣ ዶክተር በረኸት ካብ ዩ ኤን እዩ ጻዕዳ ታሽሙ ነይራቶ ካቦት፣ ደሓር ኣብቲ ጸግዒ ናይ ቴሌኮሙኒኬሽን ዘሎ ኣጸግዕ ኣቢሎሞ፣ እኔ እኮ ኣይፈልጦምን እየ እዚኦም፣ ኣምሓርኛ እዩ ዝዛረብ፣ ሰበይቱ ከዓ ኣምሓረተይቲ እያ፣ ኣምሓርኛ እዩ ዝዛረብ፣ ኣይፈልጦምን እየ፣ ኳሕኳሕ ምስ ኮነ በዛ ማኪና ኣቢለ ኢሉ ይዛረቦም ነቶም ታሽሙ። ዳሕራይ ዶክተር በረኸት ነቲ ብጻይና ንሓደ ንወዲ በራኺ ህደም ኢልዎ። ንስኻ ኸ ድሓን ኣነ ድሓን መውፅእ ከብል እየ። እቲ ሓደ ብፃይና ይሃድም ድሓር ናብቲ ኣስካል ሓንካታት ምሽ ኣላ፣ እታ ሽቓቕ ትፈልጣ ኸ? እወ። ናብቲ ቤተ መንግስቲ ዘሎ። እወ፣ ፀቢቐ ፈልጦ። ንዘለሉ ዝነበርና። ይሃድም፣ ዳሕራይ ተኩሶም፣ እዚ ዶክተር በረኸት ኣብኣ ተርፍ፣ ድሓር እዚ ብፃይና ካብታ ዝሃደመት መጀመርያ ወፂኡ ዝኸደ ናብ ኪነማ ኦድዮ ገፂኡ ናብቲ ዝተኻረነ ገዛ መፀኒ። ዶክተር በረኸት ተታሒዙ፣ ሓረጉ ከዓ ከምዚ ኢላ ሒዞማ፣ እንታይ ክንገብርና ኢሉ። ሕጂ ዶክተር በቃ ከምኡ ኢልና ሓዲርና፣ ንሕና ንህዝቢ ኤርትራ ክጠቅም ዝኽእል ንዶክተር በረኸት ኣብዚኣ ክልተ መዓልቲ ሰለስተ መዓልቲ ሕዲርናዮ ሲ፣ ናህና ጥፍኣት ኢልና ሓደ ምሁር ጠፊእና ኢልና ብጣዕሚ ሓዚንና ሓዲርና። ንንግሆ ኣብታ ዝሓድረላ ደው ኢልና ንሱ ረኺብናዮ። ዶክተር በረኸት ኣነ ድሓን ወፅአ፣ ወዲ በራኸ ግን ከምዚ ኢልካ ህደም ኢለዮ፣ ንዕኡ ከዓ፣ ሃዲሙ ተኩሶምሉ ነይሮም፣ ግን ድዒ ሞይቱ እዩ ዝኸውን ገለ ኢልና። ዳሕራይ ንዶክተር በረኸት ምስ ረኸብናዮ ናብቲ ብቴሌፎን ኢና ንረኽቦ ዘለና። ካብኡ ብድሕሩ ናበይ ንኸይድ? ናብቲ ሓደ ገዛ ዝተኸደና ከዓ እንተኸድና እቲ ዝተኮስሉ ንሱ ኣብቲ ገዛ ፅሒፉ፣ ኣነ ከምዚ ኢለ ወፅአ፣ ዶክተር በረኸት ኣብኡ ተሪፉ ኣሎ፣ ሓረጉ ከዓ ከምዚ ትራፊክ ሒዝዋ ነይሩ፣ ፅሒፉ ግን ሰይድዋ ነይሩ፣ ከም ድሃያ የብለይን ይብለና። ኣብኡ ፅሒፉ ኣነ ከምዚ ኢለ ኢደይ ተወጊኤ ኣብ ዕዳጋ ሓሙስ እቶም ስርዓትና ሓኪሞም ከም ዘለኹ ዶክተር ናይ በረኸትን ናይ ሓረጉን ድሃይ ግበሩ ኢልና። ዳሕራይ ናይ ዶክተር በረኸት፣ "ይሄ ከመይ ኢልካ ወፂኻ?" ኣነ በቃ ምስ ተረፍኩ ነቲ ጦር ሰራዊት ነበረ፣ እታ ካቦት፣ ፅቡቅ ካቦት ነይራ፣ ካብ ኣሜሪካ ዘምፃ ናይ UN ሰራሕተኛ ስለ ዝነበረ፣ ፅቡቅ ነይራ። ንዓ ሽፍን ኣቢለ ኣብ ዓዲ እንግሊዝ ኦክስፎርድ ከለኹ ክምሃር ናይ ጂዶ ዝተምሃርክዎ ብኣ ገይረ ጥዋዕ ኣቢለ ናብቲ ኣሜሪካን ባር ዘሎ ናብኡ ገፅ ሃዲመ ከምዚ ኢለ ወፂአ ኢሉ ዶክተር በረኸት ይነግረና። ዋው። ዳሕራይ ከ ናይ መን? ናይ ሕዚ ሓረጉ መኪና ከምዚ ዝኣምሰለታ ንዓኣ ከዓ ናብ ገዛኣ ኸይድ፣ ባዕለይ እየ ዝኸይድ። እንተኸድኩ ንሳ ኣቦኣ ረኺበዮም፣ ሰብኣያ ባንከር እዩ፣ ኣይፈልጥን ንሳ ስርዕቲ ምዃና፣ ኣቦኣ ግን ፈልጡ ነይሮም። እወ። ሕጂ ንሶም ኢሎምኒ በቃ ከምዚ ኢላ ናብ መንደፈራ ጥቓ ባር ማሞና ዘላ ገዛ ኣብኡ ሓንቲ መሓዛ ሒዛታ ናብኡ ከይዳ ኣላ ኢሎምና። ሕጂ ሓደ ወዲ መንደፈራ ነይሩ ማኪና ዝነበረቶ ናብኡ ከይዶም እቶም ስርዓትና ንሓረጉ ካብቲ ባር ማሞና ካብ መንደፈራ ሒዞማ ናብ ዓዲ ገብራይ ናብ ጀብሃ የውፅዋ። ዶክተር በረኸት ሕጂ ከመይ ኢልካ ደኣ እዚ ኩሉ ገይሩ ጁዶ ገይሩ ነቲ ጦር ሰራዊት ካብኡ ሒዝናዮ ዳሕራይ ይወፅእ ናብ ጀብሃ። ሕጂ እዚ መን እዩ ሰሪሕዎ እንተበልካ እዛ ሓረጉ ዝብለካ ዘለኹ ሲ 700፣ 800 ኣብቲ ግዜ እቲ ቶታል እያ ትሰርሕ፣ ንሳ ግን ናይ ሓዳራን ናይ ሓደን ዘበለስ ንዓና ክሳብ ዓዲ በርበረ ክሳብ ዕላ በርዒ ተብፅሓና ኣብ ኣስመራ ከዓ ዝኩሉ መስዋእትነት ዝገብራ ነበራ ንሳተን እየን። እዚ ሓደ ታሪክ እዩ ማለት እዩ። ሓቂ ያ ዘደንቕ ታሪክ እምበር። እወ። በዓል ወዲ ኣሚነ ግን ልብኹም ነፊሕኹም ኢኹም ዝዘዋሩ ነይርኩም ኣብቲ ኣስመራ ፈዳይን ክለኹም። ዋ፣ ህዝብና እዩ እምበር ንሕና ዶ ህዝቢ እኳ እዩ፣ ዋላ ፈትኻ እኳ እዮም ኩሎም ሰብ። ይገርም። ኣነ መምህር እየ ነይረ ሕጂ። መምህር፣ ተምሃሮ ገለ ይረኽቡኒ ነይሮም፣ እዚ ኮምፕላሲዮን ናይ መካኒክ እየ ዝገብር። ዋ፣ ገዲፈ እንደ መምህርና፣ ኣውቲስታ እንደ ኮይነ ገለ ትብሎም። ስለዚ ኩሉ ፈልጠካ እዩ ምፍላጥ፣ ግን መን እዩ ዝብል ነይሩ? ንሕና ጅግንነት ኣይኮነን፣ ናይ ህዝብና ነቲ ሃገር፣ ነቲ ናይ ናጽነት ዝነበሮ ብርትዐን ሓልዮትን እምበር፣ ናይቲ ተጋዳላይ ብርትዐ ኣይኮነን። ወል፣ እሱ እውን ኣሎ፣ ግን ብዓቢኡ ናይቲ ተጋዳላይ ቆራጽነት እውን ኣሎ። ኦራይት፣ ኣብርሃም ኣሚነ። Thank you. Thank you, thank you. ጽቡቕ ምሸት። ስምዓት ይሃቦም በቃ። እወ፣ ሰምዑኻ ኣለዉ በዓል ብርሃን። 88.1 ድምፂ ኤርትራ። እዚ ሕጂ ግልጽና ዝጸንሐ ኣብርሃም ኣሚነ ሓደ ካብ ኣቶም ዓበይቲ ተጋደልትን ናይ ከተማን ዝነበረ ናይ ተጋድሎ ሓርነት ኤርትራ እዩ። የቐንየልና። ሃይ፣ መን ክብል ኣብ ላይን ዘለኻ? ሰላም፣ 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 ናዝ። ሰላሙ ዓለይኩም። ኦ፣ ፕሮፌሰር። ከመይ፣ ደሓን ዶ? ደሓን፣ ደሓን። ከመይ ኣለኻ? እቦ፣ እንቋዕ ሓጎሰና ፕሮግራም ጀሚርካ። እወ፣ ምሉእ ግበሮ እዩ ዘብል። እወ፣ ምሉእ ክገብሮ እዩ ደሓን። ንመን ኢልዎ ኢልካ ኢኻ። ጽቡቕ፣ እዚ ፕሮግራም ሲ፣ ሕጂ ሕልፍ ሕልፍ ኢለ ክሰምዖ ጸኒሐ፣ ስራሕ ቁሩብ ስለ ዝነበረትኒ። እወ። ብጣዕሚ ጽቡቕ ፕሮግራም እዩ። Thank you። ግን ሓንቲ ነገር ክውስኸላ ዝደሊ ካብቲ ሕጂ ክትብልዎ ዝጸናሕኩም፣ እቲ ቃልሲ ጥራይ ዘይኮነ፣ ኣብቲ ቁጠባ እውን እተን ደቂ ኣንስትዮ ብዙሕ ኣስተዋጽኦ እየን ገይረን። ንኣብነት፣ ሰብኣይ ተጋዳላይ ኮይኑ ንበረኻ ክወጽእ ከሎ ወይ እውን ክጋደል ኢሉ ወዘተ፣ እተን ደቂ ኣንስትዮ፣ እተን ኣዴታት ኣርባዕተ ሓሙሽተ ቆልዑ፣ ሰለስተ ቆልዑ ሒዘን ኣዕብየን ባዕለን ላዕልን ታሕትን ኢለን ነቶም ቆልዑ ኣብ ዝግባእ ከብጽሓ ከለዋ ዳርጋ ክልተ ዕጽፊ ስራሕ እየን ዝሰርሓ ዘለዋ ማለት እዩ። ስለዚ ንሕና ፍርቂ ጎድንና እየን ክንብል ከለና ኣነ ክልተ ሲሶ እየን እየ ዝብል። ያ። ክልተ ሲሶ ናይቲ ሕብረተሰብ እየን። ምኽንያቱ እቲ ዝገበሮ ኣስተዋጽኦ ሲ፣ ኣብ ህዝቢ ተካኢ ወለዶ ኣብ ምህናጽ ዝገብርኦ ተራ ዝጻወትኦ፣ ብጣዕሚ ኣዝዩ ሓያል ዝኾነ ተራ ኣብ ግምት ኣእቲኻ ክንዛረብ ከለና ህይወት እየን ዝሃንጻ ዘለዋ፣ እቲ ዝመጽእ ወለዶ ማለት እዩ። ስለዚ ናይታ ቁጠባኻ ከልዕላ ስለ ዝደለኹ እየ። ኣብ ቁጠባ እውን ዓቢ፣ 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 ዓቢ ተራ እየን ተጻዊተን ማለት እዩ። ስለዚ እዚኣ ጥራይ ክብለካ እየ ዝደሊ። ብጣዕሚ ጽቡቕ። እንደገና ይድገመና፣ ቀጻሊ ትኹን እዛ ሬድዮ ንብል። የቐንየልና። እወ፣ የቐንየልና። ዝመጽእ ዘሎ ሰንበት ብዛዕባ ሓርበኛ ተጋዳላይ ፈዳይን ዝነበረ ኣፍልጦኹም ናይ ኣብርሃም ተኽለ ኢልና ክንጅምር ኢና። ኣብቲ ሓንቲ ሰሙን ከኣ ምናልባት መኽፈቲ ተረኺብና፣ ሕጹይ ንስኻ ኢኻ ዘለኻ። ብዛዕባ ምንታይ ቶፒክ ከም ንዛረብ ክሕብረካ እየ። ኧረ፣ እሺ፣ ደሓን ጸገም የለን። ስለዚ ኣብ ርእሲ ከኣ፣ we thank you very much, you pledged $100። የቐንየልና። ደሓን፣ ደሓን፣ ምንም ኣይኮነን። እዚ ዘይናትና እንድዩ እቲ ነገር፣ እንታይ? ኦኬ። Thank you። ቻው። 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 መርሓባ፣ ኣብ ላይን ዘለኻ መን ክብል? ኣነ ሕድራይ ከጥመካ እየ ደጋጊመ። ጽቡቕ፣ ጽቡቕ። ቁሩብ ደቓይቕ ኣለዋኒ፣ go ahead። ኣብርሃም ኣሚነ፣ ነተን ዝገለጻን ቅድም ናይ ጽገ ተዛረቦ፣ ድሓርካ ናይ ሓረጉ ብጣዕሚ ጽቡቕ ገይሩ ኣብርሃም ምእታው ብጣዕሚ ተሓጒሰ፣ ምኽንያቱ ምሉእ ኮይኑ እቲ ታሪኽ ማለት እዩ። ኣነ እውን ንሓረጉ ክዝከር እንዳበልኩ ከለኹ ንሱ በታ ዝፈልጣ፣ ዝወዓለሉ ስለ ዝኾነ ጽቡቕ ገይሩ ገሊጽዋ ኣሎ። እቲ ምስ ወጸት ከማን፣ ረኺበያ እየ፣ እንታይ ዝበሃል፣ እታ ማኪና ከማን ናይ ጌስ ቮልክስዋገን እያ ነይራ መስለኒ። እወ። ሕጂ እቲ ታረቀ ብኢዱ ዝተወግኣሉ ግዜ፣ ኤንወይ ኣብርሃም ጽቡቕ ገይሩ ገሊጽዋ። ካልእ ክውስኸላ ዝደለኹ ፍልይ ዝበለ ንሓደ ተጋዳላይ ክዝክሮ ምስ ደቂ ኣንስትዮ ተተሓዘ፣ ስዉእ ዓብደልቃድር ረመዳን። እዚ ጅግና እዚ ብኹሉ ብጅግንነቱን ብርህራሄኡን ዝተፈልጠ እንዲ ነይሩ። ኣብ ከሰላ ለመነታት ስኒ ስድራ ስዉኣት፣ ኖ፣ ኖ፣ ስድራ ተጋደልቲ፣ ስዉኣት ይኮኑ ስድራ ተጋደልቲ ገለ መሳርፍ ቆቁርብ ይወሃበን ነይሩ። ወርሓዊ ወሃቦም ነይሩ እንድዩ። ደሓር ከበሳ ምስ መጸ ዝከረኒ፣ I remember ኣብ ዓዲ ገብሩ፣ ዓዲ ገብሩ ትበሃል ዓዲ ረኺበዮ። እዚአን ተጋደልቲ ሰብኡተን፣ እዘን ደቂ ኣንስትዮ ሰብኡተን ንሜዳ ዝወጹ ስኒ እንታይ ገይረን ይናበራ፣ ከመይ ይገብራ ገለ ኢሉ ክሓተኒ ይዝክር። ሕማቕ ከም ምዃኑ እቲ ናብራተን ናይቶም ንፈልጦም ብጣዕሚ ስድርኦም ይኹኑ፣ ጸዋር ኣዲኡ ዝነበረ፣ ጸዋር ስድርኡ ዝነበረ ምስ ወጸ ስኒ፣ ኣብ ሽግር ከም ዝኣቱ ኩሉ ነጊርናዮ። እሞኒ ከምቲ ኣብ ከሰላ ንስድራ ተጋደልቲ ዝወሃብ፣ ከምኡ ዝወሃበሉ መንገዲ፣ ብፍላይ እዞም ስርዓት፣ እዞም ትረኽብዎም ዘለኹም ስኒ፣ ገለ ሓገዝ ክግበር ኣለዎ፣ ገለ ኢሉ፣ ገለ መደብ የውጽእ። ቁሩብ እውን ተጀሚሩ ነይሩ። ደሓር ዓብደልቃድር ንታሕቲ ገጹ ወይ ካብቲ ቦታ ምስ ኣልገሰ ይቋረጽ። ተመሊሱ ምስ መጸ ኸኣ መሊሱ፣ እዚ ከምዚ ይጀመር ዝበልናስ ይቕጽል ደሎ ኢሉ ዝሓተተ ብዛዕባ ናይዘን ኣንስቲ ተጋደልቲ። ደቂ ኣንስትዮ ደሃየን ዝፈልጥ ዝነበረ፣ እዚ ጅግና እዚ ምስዚ መዓልቲ እዚ ክዝክሮ ኩርዓት ይስምዓኒ። ብጣዕሚ፣ ብዛዕባኡ ከምዚ ናይ ኣብርሃም ተኽለ ዝበልካዮ፣ ብዛዕባ ዓብደልቃድር ረመዳን ብዙሕ ክንዛረብ ንኽእለሉ ግዜ እንድሕር ረኺብካ፣ ኣሎ እዩ። ስለዚ እዚ ምዛ መዓልቲ እዚኣ ዘዘክር ቁሩብ ሊንክ ክኸውን ዝኽእል ነገር ስለ ዘለዎ እየ ክጠቕሶ ደልየ። ዓብደልቃድር ረመዳን ክዝከር ዘለዎ ጅግና መሪሕ እዩ ነይሩ። ስለዚ ያ መዓልቲ ደሊና ዘይንገብረሉ ምኽንያት የለን። ኦኬ። Thank you ካፖ። You're welcome. Thank you. ንኹልኹም ጽን ኢልኩም ምስማዕኩም፣ ከምኡውን ንታሪኽ ከተህብትሙ ውሑኽ ምባልኩም እንዳመስገንኩ፣ ናይ ሎሚ ምሸት መደብና ኣብዚ ንውድእ። ቅድሚ ውድአይ ነዞም ፕሌጅ ዝገበርኩምን ዝኸፈልኩምን ሕጂ ናይ መጨረሻ ግዜ ክገልጸልኩም እየ። ግርማይ ካሕሳይ ቦኽሬ 100 ዳለር፣ ዳዊት ኣስገዶም ላስ ቬጋስ 100 ዳለር፣ ሓድሽ ገብረስላሴ 100 ዳለር፣ መንሱር በሺር 50 ዳለር፣ ሰይድ ኣደም 50 ዳለር፣ ሳይሞን ዘካርያስ 100 ዳለር፣ ዶክተር መንግስተኣብ ወልደ ዮሃንስ 100 ዳለር፣ ካሕሳይ በራኺ 100 ዳለር፣ ሕድራይ ፍስሃ ጅግና 300 ዳለር፣ and ዓሊ ኩኖ 50 ዳለር። ክድምረን እየ መሊሰ ድሓር ክነግረኩም እየ። እዚኣ ናይታ ሓንቲ ቡክ እያ። እታ ካልኣይቲ ዲዋን Korean Society and Chinese 300 ዳለር። ብዕድሉ ተክለማርያም 50 ዳለር። ሓይለኣብ ጸጋይ 100 ዳለር። ሶፊያ ቦክረጼን 100 ዳለር paid። Also ሓይለኣብ ጸጋይ already paid online and the Wired Monk 300 dollar already they paid by check. ዘካርያስ ሃብቴ 100 ዳለር። ኣርኣያ ኪዳነ 50 ዳለር። ዮሴፍ ኣልኣዛር 100 ዳለር። ምስጉን ገብረ መስቀል 60 ዳለር። ዳዊት ተስፋይ 100 ዳለር። And ደሱ ሃብተየስ 50 ዳለር። Already the two books are full. The one book was 1010, and let's add this now.